ወመንፈስ ቅዱስ አሐዱ አምላክ ባርክ يسكت ووزجي ووزجي ماريا بكم ودسجي وحانس عوض بدر سابق انزي يبلة بس هي ووزجي ماريا كدس انجز تسجو بلجي كزيابي كار زوزا بلجي بس هي ووزجي ماريا زوزا بلجي نولاوي هي جب عواز حاسس لبقى قدوف زحاسس لبقى قدوف وسوى ركبو صرو ديما مدكفتو تبسي أوكس دي مريم دندل أنت بيجي تبرك مع سر حوا المهممي أنت دفع زعابير وسدين تبسي أوكس دي دندل مريم مدر قدس أنت بزعج زعابير إنزي ساعة نبى لمنا بروح وباع وسدتشي تبسي أوكس دي مريم دندل زعسراي أمنك زعابير كذا يعرف بقبسانيهم تبسي أوكس دي مريم دندل زبر بيجي زعابير ولد منك كذا نزكت للدروب ساعوهم فسك الدوس تبسي أوكس دي مريم وعند نزهواريهو على تبسي أوكس دي مريم دندل ولدشي ولا مانير زعكوا ما زمان دندل ناجي إمبل مسنا درلدتو سلام لك أوكس دي مريم دندل أنت ولدشي أمرك إنزي نسأت مسألة ما هزالتشي سلام لك أوكس دي مريم دندل أنت ولدشي نقص إنزي درها وأنزي ولد عكس ما زمان دندل ناجي ودسمجي إم وعبد بالزد مدحانين كدوس سلام لك أوكس دي مريم دندل اسم رقبت مغزي إغزابين غلتي صلي وسعالي لنا مرتا وقل ولدي كما يسرى لنا هاتاو إلى تأمرها لإسنك الدس إنجل بكري مريم ولا أملاك صرتها وبركتها يحلوا مثل العالم عالم آمين وأمثلنا برد في طاعة موائل إنزلنك الدس إنجل بكري مريم ولا أملاك زي مثل بخور والدع ويسيا وصلومية مستبهر أبصر هورت مستدبر باي زي مرها جبريل ملعاك وعد سكت هي
وسبيعة يبلا بقول واندا لجزتنا قدس انجل بكل ما نقول هذا أملاك ذاتي حاجة تقول لتسكان سمجي اسكال العالم كما حاجة أبصم وبدهاري موائلنا سو بزهان كذا ما هو نزهان اللي يعبد كون شيء وجاك وينبر واستدعاء ويمهرو هجية وتزازية برتد هايمارات اسكدا كما مساعدية بسمعات أبوية صعبات بتوم العالم عالم ومنها هورو كابة وعدو فلك تكازي وبصه القدام وعلي وبو وسحاق لقدا ونهورو بهيه دات موائله وامزح عصصه ومبلع ومستيابعته الى كوب من تاني اكل لبلي وإي لمستيا اسم حق لقدا وقوته وصبحا نسعى والداف قول بدر يوسع حلو بطو بكري حزين وكري سر وعهدو إز ويمنا هزان نسيئو أهادا سر ونسيئو أمية ومني زت سر وإز اسم فتفادة بنتي رهاب وسويا وساعته اكزتنا كدس انجل بكلي مرا ولاد املاك ذاتم لو ولي بنو زيت زندو زيت غيرني الى بتكو بليا سر واس زنبل اكل بعديدو لليو سيبه وايد لازم توسع سر واس حلو زي ما هو بزعان قدسان ويت امام وامعان وسكر وسكر وزوجر يزني سبي وصلوي إزنتي كما تعزمي نجرتي وبدهاري موالي ماتو بزعات قدسان بهاورتي همو وسزاتي كده وينا برو السبا اللي يعكبرتي بسمعات وداسي ويذكروا سمجي وكانوا يمسون كلهم بهاورتيها لبهر أجازي ومن ننو على مدر حرابي بإنتعاي وبند فكوز يعاكي ويهوب أسرات إن بقلوم ونساتيك الأولى هذا هي عاد نمو كلو أكوي ومكرها لسيئول بأن سمجي وإذا يتناقرا زند نقرا مصو على بس برمان وستقرام وسبعات سبعة دويه والدعفقون ويبيلومو لقلو على بس نو سجدو كلمها لأمية وقربوا حامها وكاروا حامها وسبطوا لاتي ونبابوا بلسان سام إذا يولو سلام لجمو أمو لسحاية ست وأنفر عزو بفسحة زي كان سولا على ويتهروا ذات مدرب أبوام كلمها كما ينفر تعوى بكلمة أمو وكابي بيرمو والدا فقول لسلسو على بس الماس ومثلهم وسدسو على بس مدرقس هورو وتدمروا زي مثل قلو على بس ذاتي جرام وكابي بيرمو بزوها وتوازوه وملوا عليه حجر وولدكم لي يكونوا بنيانا كما أفراس الأسعمان اللوتهم لقدسان اللي يفكروا على أمي اسكهل فتعالى ويكونوا بركانا أنبال المسناب والسيد هاجر وعليكم ويد يجزاء عاجر تجزينا قدس انجل بكل مرة ولد أملاك بهي سواديو وهي لتزيعه لو ولا فقوس رضا وبركاته يعلو مجرى العالم عالم آمين
ገብረ መስቀል ተስፋ ጊዮርጊስ ወልደ ሩፋኤል ረታብ ኦባ ማርያም አመተ ማርያም ነፍሳቸው ምዕር አበዘሩ ወገነቷ በተነሰር መንግስተ ሰማያት ተወሰና እጅራና ዘናት መንግስተ ሰማያት ተወሰና ዘና ቁርዛ ያበና አቡነ ዘበሰማያት ነር ልካወይ ስለዚህ ነው አምላክ ነው መድኃኒት ክርስቶስ ሊቀታነ ሰሪያት ያለው ተሰበሰቡ ክርስቶስ አው ተጣጣላው ነው ነጋነ ሰሪያት ያለው ይሰይለኩ ማጣረሱ ዘወርኩ ወይባውራው ያውራው በጽሉታ በከይ ብዙ ሰያው የካነቱ አው የዳቆናታ ብዙ አይማት በበስሙኩ ኩሩታኑ ጣለ ይረሲን ለዚህ ሁሉን ተስማት ቢዮ ማር ብዙ ሐሰቶ ብትዚህ ወጎናው የተስበዘነት ቅዱስ ለዓለም የዋርኩ ወዘመሰልኩም ኮነ ፍትሐነ ወፃነ ይረሴኩም ድሏነ ለመንግስተ ሰማያት ከማሁ በእንተ እግዝእትነ ማርያም መሐረነ ክርስቶስ ወላስተፍርኩ ጊዜ ተዝገሩ ኃጢአት አይደለም ለዘፍታና ዘፍታኩ ዋሰታች ሁሉ ዘመረ ሰውቶ ማይምናስክር ነው ልጅሎ ወጭ ቢደራ ዋሰስን ሰቂባ ሰላም ነው ቤተራ ዋሰስን ሰቂባ ሰላም ነው ምን ማከሰራ ወደ መስገድ ተናግሮ ሰው ዘይ ፈርሶ ሰላም ከነው አራመጅ ሰላም ነው ከመይርቆ ሰራዊት ተመስተ ማሰምተራ ሰገድ ፍኖሲዮ ሰው ሲሉ ማሰምች ከመጣ እንደመዛለ ነው እንደመዛለ ለሶፊያ ለዘመሳ አለም በደሰታ ማጋን ተጾጋለ ሰኪን ሰማይ ሱሳን ከሰረን ስለእቺ ወርክን ለምንጭ በረከት አሉ በዘጋው ልጅ አለም ሰለነ ወለዳቢያ ተሻገርት እቺ ወይማት ቸላላ ሰማይ ማለነ ዲኦ ጸሎተ ንስሐ አድርገናል።
وبيتا كل على المستوى زيادة قصة مسكنا مسلم السماء أحد وضعه بيتا محمد يسوع سبحانه بطرس السماء وحيها أبدا وحجاء بالإنسان هذا نسيل أبدا تطوى عند وصلنا كل يوم مرتب من السماء عاقبك أبدا داسر كيا وسماء أسرقون أبدا فتحيد ما أبسم فتحون زبك الساعة سوتونا السنبالك فقولهم ببسم بقرب فسكر سمت عنا تزوجون هنو حتى المدرين يمزون بقرب وسوتون لا تزوجون هنو وقيتان زم أقلتها أبوتاتين عديدتين أحواتين أحادرين أسنع حلو من دم حسن منكم حتى الدنيا بدرين يمزون كن عن تبارك فتحني وأبصر بسكر أول دم فسكر تفتح الناس تزوجون هنو حتى المدرين يمزون بقرب وسوتون ومعاري بعد بزعمرت مفكر سوزهم كان زيادة أملاكنا نعلم ترعنا سوتنا نسمبارد كان سعون تقبل نزل على ميوت برهان كون أبرهالو وهو يتعقل حد يأتون هذا قالوا سأل الله أفكر سمحمو سوتنا أزوزهم قر وزيادة أملاكنا بعد بزعمرت معد كازرعان معد كازوز حسادة من عين بارها حد يأتسري الليل نقول له ما سوتنا نسمبارد كون كبدل كامر كمان أتحنو وزيادة أملاكنا بنزار من عصبهم كلنا عخن تبدلناك هذا قالنا سريرنا أنا حسيرنا يقربلنا وقيت أسبت عنا النزاز وصلنا نقبلنا نقول له سبحانه فتحيو حتى تنيا زون كنا أقل قال حوم فتحني وقيت أن رسالة كان باباسات بزو أبا باسيلوس نوزع باباسنا أبا وزكرهم نوزع عمتات النوح زمانات بسطن بسلام حلو وقيت مرحدي أهبورنا ذكرهم بسطكم بسلام حلو صاروا صلاتهم كتك هذا الله وقيتان سلكان باباساتنا إبسكوباساتن كساوسن دياقوناتن أنا بوليستسن مزامران دناكلن منقصاتن لدى أنتوان نزيم نزاتواتن سوتونا نسن أرقوتن نساناتن أبزاق بسلتك شانكو زنبو خزوحان كلهم ذكر نذكر سوساسنا عيو وقيتا بقنا عمانا سريع نزموتو أبوتاتنا أديتاتنا أحاتنا أحواتنا نوصون زكي نوصون زوجة مساكن يعقوب بن نعلم كم كل بدل مركبون كم قدرتن كم حسهم حد مكازنات هننا بعد برقصة مسحات مسألة ما كم مسمارات هننا ووقيتات من حيل بالمسوع لنا أمرنا هبنا كل ساعة خمس فتتنا كل كل سيدان كم عندك سازر على فسينا هم نري حق بلنا وإذا فعل كان ذلك كل ساعة في السماء والنا سمنا ونسكلهم كل ساعة السماء أمن السماء كم ساعة وسعفنا وإذا يسوع كرسوس مسؤول مسمى فس كرسوس مسكنا ستار وزل لك لو ساعة نزل عالم آمين كداسنا كبرنا سكافس كرسوس ودنا ديت الصوصان كماريا وحنا أملا أبو نزل السماء نبى هذا هو هذه هو سنوات هو سنوات
እግዚአብሔር ኣብ ስለት ሓጣን ንምርካብ እዚ ቅዳሴ እዚ እዚ ምስጋና እዚ እዚ ዕበት እዚ ክቡር ይኹን። ሓይልን በረኸትን ብርሃንን ቅዳሴን ነዛ ቤተክርስትያን እዚኣ ይኹን ኣሜን። ወእግዚአብሔር አምላክና በረሃ ቁርባን አቤት ዘቅበልካ ንነውን ኣብ ውሽጢ መርከብ አብርሃም ኣብ ርእሲ እምባ ንኤልያዛር ብእምባ ከርሜሎስ ዳዊት ኣብ ዓውዲ ኣረንያ ኤብሳዊ ኣብ ቤተ መቅደስ ክተሳዲምካ መበለስ ተቐበልካ ከምኡውን ቅዱስ ስምካ ዘቕረቦ ናይ ሓጢኣ ባርያኻ መብኡ ቅርባን ተቐበል። በጃ ሓጢኣት ይኹን በዛ ዓለም እዚ ብዝመፅእ ሰናይ ዋጋ ፍደዮ ሎምን ኩሉ ሰዓት ዘለዓለም ዓለም ኣሜን። ክርስቶስ ኣምላኽና ናይ ብሓቂ ጎይታና ኣብ ቃልና ናይ ገሊላ ምስ ፀውዑኻ ናብ መርዓ ዝኸድካ እሞ ዝባረካሎም ነዚ ማይ እውን ናብ ወይኒ ዝለወጥካዮ ኣብ ቅድሚኻ ዝቐደመ ወይኒ ከምኡ ግበሎ ሕጂ እውን ባርኮ ኣንፀሃዮውን ኩሉ ሰዓት ህይወትን ነብስን ስጋን መንፈስን ይኹን ኣብ ወልድ መንፈስ ቅዱስ ምሳና ይኹን እሞ ወይኒ ደስታን ሓጎስን ምልእ
ሰናይ ነገርን ሕይወትን መድኃኒትን ስለት ኃጢአትን ልቦናን ንቦስን ንምኽሪ መንፈስ ቅዱስን እውን ይሁን ለምንኩል ሰዓት ዘላለም አለ በሐቂ ሰብ ዝኮንከ አምላክ ኣብ ክቡር ደምካ ንሰትዩ ንጽሑን ጥዑምን በረኸትን ይሁን አሜን። ብሩክ እግዚአብሔር አባዜ ኩሉ ዓለም አምላክ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዐ ወመንሥኤ ኩልነ ብሩክ እግዚአብሔር አባዜ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዐ ወመንሥኤ ኩልነ ብሩክ እግዚአብሔር አባዜ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዐ ወመንሥኤ ኩልነ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ጽልዩ አበውየ ወአቡየ ላዕሌየ ወለለ ዝንቱ መስዋዕት ተዘከረን ዋቤ ቀሲስ በጸሎትከ ቅድስ እግዚአብሔር ይቀባለ ኪነትከ ወትወክፍ መስዋዕት ወቁርባንከ በበረከ ስመር እግዚኦ ከመ ታድኅነኒ ስመር እግዚኦ ከመ ታድኅነኒ ስመር እግዚኦ ከመ ታድኅነኒ ቅቡ ፍርሃተ እግዚአብሔር
ኩል ትእዛዝ ኣቦታትና ወለ ሰብ ኣብ ልዕሊ ምርፃይ ወይ ኣብ ልዕሊ ዝኾነ ይኹን ቂምን በቀልን ቅንኣትን ኣይሕድግ ስግዶ ስሉስ ቅዱስ አብ ወመንፈስ ቅዱስ ክርስቶስ ዝኾኑ ህዝብኻ ሰማያውን ምድራውያን ባር ጸጋ መንፈስ ቅዱስ ከናዋ مستسرين زلتك كان قدوس عن زخنك مزامرت خان وزعم زخنا قلبت حواريات وفي كما منفس قدوس يحترك الله منفس قدوس تقبلوا نزحر كلهم حتياتكم عند كلهم نزحر كلهم كنا حتياتكم عند كلهم ايوه وزولك يوم اجهاز قدس يتكسان كله زينا كان سرع من زسرع من زعنا قلبت زعنا زين حتى تسري كل ما سرت عمس وتحول كأصل الله ويتعالى سبتان كيناتي كيا حجخاني ومكرس كان مهرة لمنا لنا بيت زومبارات كاسو وزن أنستنا فتاة حواتنا حاتن بيت متدخم زوجك أكل كان يخان ومنا مقدس مسوي خاروس معدين يمزلوا كلهم منات لهم كالنا مقدم مهرة سرقلنا كل ما سرت حاتيات سرقلنا أقويتها فتيتنا مدخلت كيفتنا بالسيدات بتنقل كل بغبان بمقلس كون مزراكاني فلترت من سان تبدلنا عيسى بدخام تفلت خامو ولو من قرس قويتا كل فتراتنا حاتيات سريتها بارخنا قدسنا نسا قبرنا نقول حزبها فتحيو نفسه قبل تقرأ حيوانات قبل مسكال يجورك تسواقر كيس ولا قبيل والمحرتها بابا ماريا مامة ماريا فرات كامل عنا قدوس وأركاب من السماوات معنا أولو وأخوتنا نقل من حنا يسوع كريستوس نسخة أماني مس كبر نسخة نقر والكائن سماء مزغنة مهير أبوها مسخة مع رزق من فسق مزغنة من فسق
በአንተ ሐዋርያት ላይ ከእነሱ እግዚአብሔር ያበለናስ በመገባ መታሰሩ ፈሰሚ ፍላን አንተ ለሰይጣን አባ ባሲሎስ ወጥቃባስና አባ አሁን ከሰብኩ እግዚአብሔር ያበጃና ዋዋና በርበራያቱ አላይ ማለት ነው ተዘንበራ ነው ረስማው ተቃማሪ ክርስቲያን እግዚአብሔር መንፈስ አለ ገብረና ወተሐት መዝቷራ ሰላም ለአምን አዘናት ወጽነ ሁሉ ከበና ምሳይ ማለት ለምና ተወራ ሰምፈት ተጣብር መንፈስ ቅዱስ حلونا من تحبنا لمنا لونا እግዚአብሔር አኩል መከራ ፍቅርግስት ጽንዓት ከበና ምን ትዕግስታት ነፍሳት ለምና ለወና እግዚአብሔር ምስራቅ ቆሰና መተቀደሳን ለአምን ሰላም ቅዱስ መርወሻው ቅዱስ እግዚአብሔር ምን ተቀበልና አደለው ተቀበልና ምን ታይካና ወላድ ለአምን ሰላም ሰማይና ክፍልም እግዚአብሔር ከበና መተቀደሳን ሰማይታ ለአምን ወንዘል ባና ሃይማኖት ጋር በዘጉለት ተቃምዑ ለቤተክርስቲያን አገልግሎት ተሰጣ ቀውም ተቀለሰተ የሚሆኑ እግዚአብሔር ነው ዘመን ዓመት ኩበና ምድር ሰቀና አባሳት አባ ባሲሎስ ተቀራበሰ አባ ጳውሎስ ለአምን እግዚአብሔር ላይ ከነሰ ተባረከ ቢር ሐበ ተቃዝ ፍራቱ ተሰዓው ፈጠበሁ صلوات بمخطبة مدرسة وستين لأمن እግዚአብሔር ፍጹም ስልጣነ ክህነት በንጹህ ቀርቦ ጻማውን ፎረም ከተከለ ምድር ያባናን ለአምን እግዚአብሔር ድረጥመተ ፍጹም ደጋትን ከወም እንት ዘራታት ዲያቆናት አንብቱ መጽሐፍት መዘምራን ለአምን እግዚአብሔር ለማን ከሰምዕ ዛለ ሰጋም ፍጹም ሳብዕን ከድር ጻማን ተቀበል ምንቶ በለታት ለታት ዘይብለን ለአምን እግዚአብሔር አክል ለድንግልና ከወም እግዚአብሔር ሁሉ ተናዋሱ ሆኖ ጻማውን لما قبل مجدنا لأمن እግዚአብሔር አስብት ዕጉስ ተኩቦ ምን ዕጉስ አሰባት ለአምን ንጽሕና ሆኖ ሁሉ እግዚአብሔር ፍጹም አይማክቦ ምን ተዝባባይ ሆናን ለአምን እግዚአብሔር ሰናይ ዕድል ሓዳቶም ንምስ ስራና ካልኣይ ልዳተም ከክቦ በማሕተም ቅዱስ ስላሴ ካሓቶም ምን ተሓደስታ ምንትን ለአምን እግዚአብሔር ኣመዋር ብዙሕ ስራን ክቦ من توفر أملاك مرحاكنا للأمن እግዚአብሔር ፍራቅበም ክቦም ምን ተበቃን ሰበስቃን ለአምን እግዚአብሔር ነፍሱ ገጥበት ዝቅዕመን ተሕሸን ድገቱ አቀዲሙ ሓስበኑ ክሓልሉ ምትኩል ዓለም ለአምን እግዚአብሔር ብገደመን ክበርካውን ናብ ማሕደርዮም ከዓ ብሰራቅ መሰቡን ምንቲ ብባሕሪ ብየብስም ዝነጉ ሰባት ለአምን እግዚአብሔር ምእንቲ ነናይ ዕረቱ ይሳም ክቦም من تطمئات طمعات للأمن እግዚአብሔር ፈጽሞ ከረጋጉኦም ምን ትዝባባን ወያን ምን ትዝናን ወያን ለአምን እግዚአብሔር ከማሰር ተፈተው ምን ትውስራት ለአምን እግዚአብሔር ናብ ሃገሮም መሶም ምን ትምርዋን ለአምን እግዚአብሔር ትዕግስት ቁርጥም ትግቦም ፍጹም ከጻማው ኮፍሎም እንት ስስብ ሰባት ለአምን እግዚአብሔር በወጥፍ ክፉ ሰብ ምሕረቱ ተካፍሉ ከሎም ምን ትሕማትን ድጋትን ለአምን እግዚአብሔር ያዕረፍቱ መተኽቦም ምን ተም ዓቤት ክርስቲያን ዝሞት ሰባት ለአምን እግዚአብሔር በደረው ከይሓሰበ ካብ ቁጥዑና ምሕረት ዘመሪሽ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ኣሕዋትና ንሓትና ለአምን እግዚአብሔር ዝናብ ኣብ ድልዮ ስፍራ ክዝንም ምእንቲ ዝናባት ለአምን እግዚአብሔር ኣፍላክ ሳወሰሎም ዓቕሞም ክመሎም ምእንቲ ማየት ኣፍላክ ለአምን እግዚአብሔር ንምድሪ ዝራን ትዕፀት ፍረ ክህባት ምእንቲ ፍረ ምድሪ ኩልና ብፀሎት መንፈስ ሰላም ክኸነና ለአምን በዓል መንፈስ ቅዱስ ንተስል ኣቢኖም ጥቃውን ዓቢ وصمود المكحة مسألة نباتها ولكن إن طرنا سميعا قبل الجابر كيمان لأمن سلام
ويس أحوالي مثل فكر زفوت يزارب لهم حقين سبب المقام بيوت كساب زلت راي مخان دو عيد فوتن يهم سبيت سبايا بيوت كساب زلت حق مسوق سكتيا سبايا تو مثلنا كاب حق سبايا سكتيا بعد سبايا بيوت كله نهار سبايا كله زماوي يعتبر سبايا تو مثلنا كاب حق حارة وجايا مو نهار سبايا كله تمرعون زماوي أيوة سلسلة أملاك فرم أنت قدري نسخاتون أحوالي مالت نخاف وذات زدزو من تطورو بسلا خصوص كافي جونسي حالة وتمرين أبي بسلا أن نبلغ من النايجيريا ثم تقوم في بشكل راعي أو سرعة حاجات يعين بحكينا عارف إنه يسحب حكي أنا ببلغ متشتت جملة محدش ما مساوي هو كمان تقول أبدي أسيرنا زنبر حكمتنا أو ننسانا حكتين عاديات لا يداخل مدينة إذا كله حاجات يا أيفاد زي كده نحاجات أي مفردنا أي مفرد هو نيره حكي زي كذا أي كتابنا زيبن لازم أي مفرد هو نيره حاجات زي حكي موسيو حاجات بنا كذا مهنيات مربات وهو تني زبالة على الليل كلام بزي حكي أنا إياه تزال مسلم سبنا حاجات يابونا أنا أمس إذا هو تزوج بتزال ناي مطلني أمي حاجات مهنيات رهيبو بتزال أسيرني وهم أتلني
أحواتي عالم إضافة صديق فغري نفرهات أبطيئة تدربية على أمر أضاف فغرس فرهات يلون فرهات مثل موضعتي زدت حازت سلازغونت كأ أتيز الفرج بفغري تصمى يكونن أملاك قدم سلازفكرنا نحاول نفكر إلى نتيز الآيو حاوزة يفكروس نتيز الآيو أملاك يفكروا أي كأرليمو نحاول إن تلعناس نأملاك أفكره زبل التلو نسو حساويو التي خاوه زدت قبلنا يوتزاز التي نأملاك زفكرو نحاول كل ما يفكروا زبل فيو أو أوي ግብረ ሐዋርያት ምዕራፍ 5 ካብ ፍቅዲ 34 ክሳብ መፈጸምታ እንተኾነ ሓደ ገማልያ ዝስሙ ፈሪሳዊ መምህር ሕጊ ብኩሉ ህዝቡ ክቡር ንሐዋርያትን ሓንሳእ ኣብ ደገ ክጸንሕዎም ኣዘዘ። ከምዚ ድማ በሎም ኣቱም ሰብ እስራኤል ብዛዕባ እዚ ሰባት እዚኣቶም እትገብርዎ እትሓስብዎ ዘለኹም ነገር ተጠንቀቑ። ቅድሚ እዘን መዓልትታት እዚኣትን እውን ቴዎድሮስ ኣነ ዓብይ እየ ኢሉ ተምስአ 400 ዝኣኽሉ ሰባት ካነ ሰዓብዎ እንተኾነ ንሱ ተቐትለ እቶም ሰዓብቱ ከዓ ኩሎም ተበታቲኖም ጠፉ። ብድሕሪኡ ከዓ ብግዜ እቲ ህዝቢ ዝተፃሕፈሉ ዘመን ይሁዳ በዓል ገሊላ ተንስአ ብዙሕ ህዝቢ ከዓኒ ኣስደዐ ንሱ ጠፈ እቶም ዝሰዓብዎ ዘበሉ ኩሎም ድማ ተዘርዎ። ሕጂ ከዓኒ ነግረኩም ኣለኹ ነዞም ሰባት እዚኣቶም ሕደግዎም ኣይትተንክፍዎም። እዚ ምኽሪ እዚ ግብሪ እዚ ናይ ሰብ እንተኮይኑ ክፈርስ እዩ፣ ናይ ኣምላኽ እንተኮይኑ ግና ነዞም ሰባት እዚኣቶም ከተጥፍዎም ኣይትኽእሉን ኢኹም። ምስ ኣምላኽ ምብኣስ ከይኮነኩም። ነቲ ምኽሩ ተቐበልዎ፣ ንሐዋርያት ፀዊዖም ገረፍዎም።
بسم ኢየሱስ ክዛረቡ አዚዞም ከአኒ ሓደግዎም ከይዛረቡ አዚዞም ከአኒ ሓደግዎም ንሳቶም ግና ምንቲ ስሙ ውርደት ንምቕባል ውቕዓት ኮይኖም ስለ ዝተረኽቡ ካብቲ መጋባእያ እናተሓጎሱ ወፁ መዓልቲ መዓልቲ ኣብ ቤተ መቕደስ ገዛ ገዛ እናዞሩ ኢየሱስ መሲሕ ከም ዝኾነ ከየብከሩ ይምሁሩን የበስሩን ነበሩ። قديس زغلت عاد فتكسر ذكرى دعنات ملكك باستملاك قدس كل جزء تنقل زغلك ولد أملاك كرسوس داس بلقي عاداتنا عادنا صورتنا نمض علينا فور ودنا علينا عادينا استمراز وكرسوس أملاك زغلت كلنا داس بلقي نفسنا مهد قبلنا حاتياتنا حاتينا قويسانا لمننا جنقل مريم قدس نسد ولد أملاك داس بلقي حكيم من ذلك سبت لمني حاتياتنا حاتينا نفوسس ونغي لمننا حكيم قسس ونقول سدنقي داس بلقي لا وحرنا تمكد زونكي داس بلقي نعم علينا من العزوة لتكلنا داس بلقي حاكم يبدنا يسوس كسرنا بحاكم تعالى زونكي محلقي روحاتنا من حاكمنا ذكرنا لمنك يا لنا زود وجزاء عليكم وزود جزاء
ድንግል ማርያም በቅዱስ መስቀሉ ወደ እግዚአብሔር አምላክ ይባርከና ጾመን ስጋና ቅዱስ ይበረና የዕለቱ ሳይና ብርሃነ ትንሣኤሁ ወደ እግዚአብሔር አምላኩ ሰላም ያብጽሐና ነፍሰ ገብሩ አማቴ ተክለ ሃይማኖት ገብረ መስቀል ተስፋ ጊዮርጊስ ወልደ ሩፋኤል ምሕረት አብ ማርያም አመተ ማርያም አይሆን አብርሃም እግዚአብሔር አምላክ ይምረና አቡነ ኢየሱስ ክርስቶስ ለኩል Amen.
ዮሐንስ ቃለ ወልደ ሰማያት ጠሪባን ተነስተው ወንጌል ዮሐንስ ምዕራፍ 3 ካብ ፍቕዲ 1 ክሳብ 12 ብዛዕባ ኒቆዲሞስ ኢየሱስን ሓደ ካብ ፈሪሳውያን ኒቆዲሞስ ዝስውእ ሰብኣይ ሓለቓ ኣይሁን ነበረ። ንሱ ብለይቲ ናብ ኢየሱስ መፂኡ መምህር በጀካ እቲ ኣምላኽ ምስኡ ዝኾነ ሰብ እዚ ንስኻ እትገብሮ ዘለኻ ተኣምራት ክገብር ዝኽእል ሓደ ኣይኮን እሞ ንስኻ መምህር ከምካ ካብ ኣምላኽ ከም ዝመፃኻ ንፈልጥ ኢና ብሎ። ኢየሱስ ድማ ሰብ ካልኣይ ግዜ እንተዘይተወልደ ንመንግስቲ ኣምላኽ ርእያ ክፈልጦ ከምዘይግባእ ብሓቂ የብለካ ኣለኹ ኢሉ መለሰሉ። ኒቆዲሞስ ከዓ ሰብ ከምስ ኣደገ ክውለድ ከመይ ኢሉ ይኽእል መሊሱ ናብ ከርሲ እምንኡ ኣትዩስ ክውለድ ዶ ይኽእል እዩ በሎ። ኢየሱስ ድማ ከምዚ ኢሉ መለሰ፣ ብሓቂ ብሓቂ እብለካ ኣለኹ ሰብ ካብ ማይን ካብ መንፈስ ቅዱስ እንተዘይተወልደ ናብ መንግስቲ ኣምላኽ ካብቲ ዝኽእል ኮቶ የልቦን። እቲ ካብ ስጋ ዝተወልደ ስጋ እዩ፣ እቲ ካብ መንፈስ ዝተወልደ ከዓ መንፈስ እዩ። ካልኣይ ክትውለዱ ብግዲ እዩ ስለ ዝበልኩኻ ኣይትገረም። ንፋስ ናብ ዝዘለየ ነፍስ ዳሃዮ ከዓ ትሰምዕ ኣበይ ከም ዝመፅእ ናበይ እውን ከም ዝኸይድ ግን ኣይትፈልጥን ኢኻ። እዚ ካብ መንፈስ ዝተወልደ ዘበለ ድማ ከምኡ እዩ። ኒቆዲሞስ ከዓ እዚ ዳ ከመይ ኢሉ ከምኡ ይከኣል ኢሉ ሓተቶ። ኢየሱስ ድማ መሊሱ ከም ዝበሎ ንስኻ መምህር እስራኤል ኢኻ፣ እዚ ነገር እዚ ኣይትፈልጥን። ብሓቂ ብሓቂ ይብለካ ኣለኹ እንፈልጦ ንዛረብ ዝረኣናዮ ንምስክር ኣለና። ነዚ ምስክር ግና ኣይተቐበሎን እዮም። ናይ ምድር ነገር ነገረኩም ካብ ዘይተኣምኑስ ናይ ሰማይ ነገር እንተነገርኩም ግዳ ከነገርኩም ክትኣምኑ ብወልዲ ዝኣምን ናይ ዘለኣለም ቀዳሚሁ በእንተ ሰላም ብየ ክርስቲያን አቲ ቅዱስ
وكل زمانات يمكن مجمع فتنتان يقولون زي تفر برهان الله ورب مغلب يلبو كلتا أيقوني سنسون أيقونن أيوسخن نزل عالم زنب حدا بينك يمبر زي فلت سورة أيقونن انتهي أبو هريتم بنبيات بركت فلتنا يئنا نسو غزا كلون أبعو كل فترة سلطان زلون إيو أبون ويتنا الأملاق ويتنا المدحانا يسكر السوس في أبي حدا إيو على كيت فترة يتولى والوهاد مسوم على زخون كل مسراوي جاسي بيتا سلطان بدرين
بدحرواي زمان سبخه وزفقد زي سواي كم بستكن ما يمسك على بس بزي حاجات أبسان كم سبعة أو حاسة هاي ترغبن بدحرزي بسقى مكان مسكت تقبل موت مساسي مع تقبلت لما تنسى نابزر الشيطان سراوي بستقالوا ملكة وحين تحوهين عرفوا كمين بغاله عرفوا إنه هازموتن كفعصا منزلوا عيبنا إذا كابسكا ورسعان كم نمساقوا قبل كلكم عن تنسيهم تفيقوا قبل كل سقان دمن تغلقكم كون مقبالكم حلفنا يبلين حاجاتكم عبدالله سوي زملاس أمبار بلسنكم بذكركم عليك أمنا كلكم حتى نسيهم نايك هنكا زكالة ويتسحق زتناغرين ويبقى يا وش بتمشيان زبا من تلون ويتنا ما نبدأني يسكت كن تقطعوا أبعدي وخندسك على يردا أكون برغت مركب أكون سيد حاجات كم زاوية كان نبسات قبريو وأبناء يوم إيسوس كريستوس وملائكة كلها بذل سلامك أنت سمايات أنت ما تسرعين سماء سبك أنزل سبحان لأجزابه بسمايات كل كمترات كل حساب مدوارا كمل كفل مسكات كيولا دحلنا نقول لنا أول مفصل مسعى من حدنا والسعى دلوقتي ورنا سلام أنت سلام أنت وفقر Yeah.
ጸጋን ትመልሃ አበና ንስውን ሞዝም ላሰማያወትያ ወይታና ኢየሱስ ንስውን ምስ መንፈስ ቅዱስን ክብር ስልጣን ዘለካሉ ብሳዕ ዘላለም ዓለም አሜን። አብተተ ግርባ ዘግዝእትነ ማርያም ድንግል ወላዲተ አምላክ ዘደረሰ መንፈስ ቅዱስ አባ ሕርያቆስ ኤጲስቆጶስ ዘሀገረ በንሳ ጸሎታ ወረቀታ ወበረከተ ፍቁር ወልዳ ያሉ ምስለ ሊቀ ጳጳሳት ብፁዕ አባ ባስልዮስ ብፁዕ ጳጳስና አባ ሉቃስ ወምስለ ኩሉ ሕዝበ ክርስቲያን ወይቀበል ለአህጉር ኤርትራ ወነርዌይ ለዓለመ ዓለም አሜን። እግዚአብሔር ምስለ ኩልክሙ ወልደ ሩፋኤል ምሕረታ ፈዋ ማርያም አመተ ማርያም አፈወ ብርሃን እግዚአብሔር አምላክ ይብረና አቡነ ዘበሰማያት ቅዳሴሃ ለማርያም ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ አለና ማርያም ቅዳሴያ እነግ በብዛሕ ሰኮነ ብውሃት አለና ድንግል ቅዳሴያ እነግ ብንዋሕ ቃል ዝንጋየ ዘንዝሎ አይኮነን እንደ አይዳ ቃል ብምሕፃን አለና ድንግል ዕበታ እነግ ሎሚ በዛዕለ እዚያ ኣብ ቅድሚ ዝብሩ ምስጢርን ኣብ ቅድሚ እዚ ቁርባን መዓድን ብትሕትናን ብፍቕሪ ንኸውን ብመንፈሶም ዝረኽቡ ሰባት ካብኡ ክጥዕሙ ዘይኽእሉ ብሓቂ ቁርባን እዩ። ከምቲ ናይ ቀደሞት ኣቦታትና ብደም በጊዕን ኣርሕን ላምን ዝነበረ ኣይኮነን። እንታይና ሓዊ እዩ። ነቶም ፍቓዱ ዝገብሩ ቁኑዓት ልቢ ዘጥሕን ሓዊ እዩ። ነቶም ስሙ ዝውሕዱ ዓመት ስግና ዝበሃላ ሓዊ እዩ። ብባዕልዮም እሳታውያን ዝኾኑ ክሩቤልን ሱራፌልን ክጥንቂዎ ዘይኽእሉ ብሓቂ ሓዊ እዩ። ኦ ማርያም በእንተ ዝናፈቅረኪ ወናብየኪ ኦ ማርያም ኣመኖ ብልሓክን ኣመኖ መሰይወትን ዝኾኑ ስለዝውክልና በእንተዚ ነፍቅረክን ንዕብየክን ሰዓብቲ ሐዋርያት ዝኾንኩም ብምንባር ተሸከምኩም ኣቦታትና ናብ እግዚኣብሔር ከተማልቱና ተቐቢልናኩም ኢና። ብዘመና ድማ ናብ እግዚኣብሔር ከማልቱና ነዞም ናይ ዓባይ ሃገር ሊቃነ ጳጳሳት ኣባ ባስልዮስ ኣብ ርእሰ ከተማና ዝተሸሙ ሊቀ ጳጳስ ኣባ ጳውሎስ ተቐቢልና ማለና ወስብይት በኩሉ ብረከ ወንፍት
كمحور ቤተክርስቲያን تعرف ስሉስ ቅዱስ አብ ወመንፈስ ቅዱስ ክርስቲያን ዝኮነ ህዝብ ባረኩ ሰማያዊ ሙዳን ባሬክ ጸጋ መንፈስ ቅዱስ ጋለዋና ናይ ቅዱስ ቤተክርስቲያን ካብ ደገታት ብምሕረት ብሃይማኖት ከም ዝርባሕ ግበረና ምንቲ ቅድስቲ ስላሴ ክሳዕ መወዳእታ እስትንፋስ ንፈፅመና አቤት ኢየሱስ ክርስቶስ ዝሓመኑ ህዝቢ ካብ ፀሓዮም መፈወሶም መለሸን ዝኾኑ ኣቦታት أحوالنا نحن نبغى حيوان جدي مرحيا من مسلم يجعلنا من نبوت أمبلسطو نسعى من سمايات ظلمات الباري كما تنصدقنا زعمت زافر مدري أول باري عقس مدري كان زوت في الحبوس تدلاني جبرنا سلام كاسنا عنه كل جزينا أنا سنة نقر كحاسبه لبي صنوعات حيلا زون بلاس كل ساعة قدس بيت كريستيان كان نزوكم وليكاوت بيت كريستيان سلامها هو أملاخنا النفس وكب بسمه مكني حيالات زغر سلام أبزح الله وغنعت هيمانات كونو بزموتو زعرفوا نفس حال عبوداتنا أحوالنا نعرف يا رجال اسمح لها ማርያም አውፈራም እግዚአብሔር አምላክ ይምረና ክርስቶስ አምላክ አብይ ሰለም ዘመያ ወይ ጸጉ በኸፍሮ በቀናት ሃይማኖት ወይኒ ወሜራውን በመብራት መጋረጃን ህዝቡ መጽሐፍትን ምንባብ በቀናት አቋም ቤተ መቅደስ ንዝሓደ ባለ ኦ ክርስቶስ አምላክ ለምሕረት መልካም አብዚ ምስክናታችሁ ሁሉ ረሃራሃለውና ቅን መፍሬ መደንገጽ መንበርከት ምጽዋት زاربك كلهم تقبلنا نزلتهم أصلا كل أحبكم وقلنا ما أسرت نستعصر سدة أحكام منكم ستحازن وأملاخنا بمحرات كان حنا ومبر يسوس كريستوس نواخنا من نصلي ونجزي في ذكرهم ونزعزنا كلهم أسماء ومن استخاء ذكرنا عن حدثنا بعد مهارو منزيو وجزالو سمعوا لا سمعت الله تسمعوا كل بطان عبدها بلغات الصالحات عبدها ذبحت ملاحظ عب كله بطان الصغير ورستي اسم كلمة عبد زيابير سلطانيهم لا تنافر ذات وسكاز ملاكي وفصاز وحزكي نابتنا مسكنا زمنات ودسان العبيان مرات እግዚአብሔር ንስኺ ካብቶም ብዙሓት ዓይድ ዘለዎም ክርቤል ስድስተ ሽዱሽተ ክንፊ ዘለዎም ስራቤል ዝዓብር ዕሱስ ግርማ መልክዕ ኣለኪ እግዚአብሔር ካብ ሰማያት ኣብ ምድራኽ ትድረም መዓዛ ክፈትዎ ግርማ መልክዕ ዝኣፍከነ ዝሞትዎ ወዱኻ ናባኺል ኣኸ نعفيت فطوير زنزاكي فرقنا نفس الكون قدسيو أوصل
ምክንያቱ ድማ ካብ ላዕሊ ዝወረደ ስልጣን ልዑል እግዚኣብሔር እዩ ኣራሚኡ መንፈስ ቅዱስ እዩ እዚ ነገር እዚ ክንደይ ዕፁብ ድንቂ እዩ መሰጋገሪ ቀዳሞት ኣቦታት ካብ ሞት ናብ ህይወት ባእኺ ተሳገሩ ካብ ምድሪ ናብ ሰማይ መታይ ዝኾንኪ መሳልን መጀመርታ ኩሉ ፍጥረት ባእኺ ዝሓደሰ ኣዳም ካብ ገነት ክስደት ዘሎ ተስፎ ዝኾንኪ ንስኺ ኢኺ ነቲ ብዓመፃ ዝተቐትለ ዓብየ ለዋቱ ንሴት ሕያውነቱ ንስኺ ኢኺ ንሄኖክ ንጓሉ እኖ ካብ ክፉ ኣይ ዝሓለላ መርከብ ንስኺ ኢኺ ንሴም ክፍሊ ምርቑ ንስኺ ኢኺ ንኣብርሃም ተስፋ ስደቱ ንይስሓቅ መዓዛኡ መሳልል ያዕቆብ ንስኺ ኢኺ ንዮሴፍ መፀናኒዕቱ ንስኺ ኢኺ ናይ ሙሴ ፅላት ናይ ሲና ዕፀ ጳጦስ ንስኺ ኢኺ ኣብ ልብሲ ኣሮን ዝነበረ ፀናፅል ከም ብሓድሽ ብቑረትን ዝዓበበትን ዝፈረትን በትሪ ንስኺ ናይ ኢያሱ ሓወልቲ ምስክር ናይ ገደዎን ፀምሪ ንስኺ ኢኺ ናይ ሳሙኤል ቀርኒ ቅብኢ ናይ ሽቱ ሙዳይ ንስኺ ኢኺ እሰይ በዓል ዝተመክሐ ሱር ንስኺ ኢኺ ሰረገላ ኣሜናታትን መሰንቆ ዳዊትን ኣኽሊል ሰሎሞንን ንስኺ ኢኺ ዝተሓጥረ ተኽሊ ዝተዓፀወት ዒላ ማይ ንስኺ ኢኺ ናይ ኤልያስ መሶብ ወርቂ ንስኺ ኢኺ ቁራ ኤልሳ ንስኺ ኢኺ ኢሳይያስ ፅንሲ ምስ ድንግልና ዝተነበርክ ንስኺ ኢኺ ዳንኤል ብዘይርጓቤ ከም እትወልድ ዝተነበርክ ንስኺ ኢኺ ፋራን እትበሃል ናይ ዕንባቆም እምባ ንስኺ ኢኺ ናይ ሕዝቅኤል ዕዙዝ ምብራዊት ኣብ ደገ ንስኺ ኢኺ ናይ ቤትልሔም ውፃእ ሕጊ ናይ ሚክያስ ምድሪ ኤፍራታ ንስኺ ኢኺ ናይ ሲሎንዲስ ዕፀይቲ ህይወት ንስኺ ኢኺ ንናሆም መህይወት ቁስሉ ንስኺ ኢኺ ናይ ዘካርያስ ፍስሓ ንስኺ ኢኺ ናይ ሚልክያስ ንፅሕቲ ኣዳራሽ ንስኺ ኢኺ ድንግል ትንቢት ነቢያትን ምሳሌን ሞገስ ሓዋርያትን ንስኺ ኢኺ ንሰማዕታት ኣዲኦም ንመላእኽቲ ሓብቶም ለይትን መዓልትን ኣብ ደጋ ንዝነቕሑ ደናግልን መነኮሳትን ወራዘትን መመክዕቶም ንስኺ ኢኺ ድንግል መዓስ ብዝኾት ሓጢኣት ተፀኒስኪ እንታይ ዳ ካብ ሓንዳን ያቄብን ብሕጋዊ ሩካቤ ክዝተወለድኪ ድንግል ብቅድስናን ብንፅህናን ኣብ ቤተ መቅደስ ነበርክ እምበር ከም ተንክሳትን ዘግዝፋ ኣዋልድ ዕብራውያን ብፀወታ ዝዓበኻ ኣይኮንክን ድንግል ካብ ሰማያ ሰማያ ዝመሰለ ሕብስ ዳ እምበር ምድራዊ ሕብስ ኣይተመገብክን ድንግል ካብ ሰማያ ሰማያ ዝቐድሕ ሰማያዊ መስተ ዳ እምበር ምድራዊ መስተ ኣይሰተኽን ድንግል ብቅድስናን ብንፅህናን ተዘርጎ ኮይኑ በኪ እምበር ከም ተንቅድሜኽን ብሕሪኽን ዝኾና ኣንስቲ ርስሓት ትፈልጥ ኣይኮንክን ድንግል ካህናትን ሊቃነ ካህናትን ወዶ ስኺ ከም ዝተባሃለ መላእኽቲ ሰማይና በፅሕከ እምበር መጣልቲ ኣገቡዛ የዘናግዑኽን ድንግል ከምኡ ስለ ዝኾነ ብንፅህና ክሕልወኪ ንዮሴፍ ተሓፂኸ እምበር ንምቅራብ ኣይኮነን እግዚኣብሔር ኣብ ንፅህናኺ ምስ ረኣየ ገብርኤል ዝበሃል ብርሃናዊ መልኣኹ ናባኽላኸ መንፈስ ቅዱስ ናባኺ ክመፅእ እዩ ሓይሊ ልዑል ከፅለልኪ እዩ ድማ በለኪ ኣካላዊ ቃልካ ካብ ሕቑፉ ኣቦ ከይተፈለየ ናባኺ መፅእ ዘይወሰን ብንሱ ፀነስኪዮ ካብ ልዕልናኡ ከይጎደለ ካብ ምድሪ ከይተወሰኸ ኣብ ማሕፀንካ ሓደረ መለክዒ ወመርመሪ ዘይብሉ እሳት መለኮት ኣብ ከርስኻ ሓደረ እምበሃርቀስ ብምድራዊ ክትምስሎ ግቡእ ኣይኮነን ከመይሲ ሓዊ መጠንን ኣካልን ኣለዎ መለኮት ግን ክንዚ ኣክል ነዚ እውን መስል ክበሃል ኣይከኣልን እዮም ንመለኮት ከም ፀሓይን ወርሕን ክቢ ከም ሰብ ውሱን መጠን የብሉን እንታይ ዳ ሕልና ሰብን ኣእምሮን መላእኽትን ክበፅሖ ዘይክእል ኣብ ኣርያሙ ዝነብር ዕፁብ ድንቂ እዩ ንመለኮት ኣብ ኩሉን ብኩሉን ምልኣት እምበር ወድንን ቁመትን ላዕልን ታሕትን የማንን ፀጋምን የብሉ ንመለኮት ግዛቱ ኣብ ኩሉ ኣቁል ሙሉእ እዩ እምበር ምዝርጋሕን ንካብን የብሉን ንመለኮት ባዕሉ ጠፈር ባዕሉ መሰረት እዩ እምበር ብላዕሊ ጠፈር ብታሕቲ መሰረት የብሉ ከምቲ ንጴጥሮ ዝረኣዮ ኩሉ ዓበይቱ ትሑዝ እዩ እምበር ንመለኮት ኣብ ውሽጢ ዘሎ ነገር ምእንቲ ኣብ ምድሪ ምድራንን ምትሓት ርእስን የብሉን ንመለኮት እንግድዓ ዝረኣየሉ ገፅን ብድሕሪ ዝመሰለሉ ዝባነ የብሉ ብነበልባል ሓዊ ዝተሸፈነ እዮም ነበልባል ሓዊ ድማ ባዕሉ መለኮት ንፅሑን ፅሩይን ብሩርን እዩ እቲ ዝረኣኸ ኣብ ህሉኑ ኣቦ ከም ዝኾነ ንኣምን እቲ ዝተረኣከ ወልድኻ በሉን ወልዲ ምዃኑ ንኣምን መዕወይ መንፈስ ቅዱስ እውን ወልድናዊ መንፈስ ቅዱስ ምዃኑ ንኣምን ሰለስተ ስም ሓደ እግዚኣብሔር ኢልና ንኣምን ኣብርሃም ካብ ይስሐቅ ከም ዝዓቢ ይስሐቅ ካብ ያዕቆብ ከም ዝዓቢ ንመለኮት ከምኡ ኣይኮነን ኣቦ ካብ ወልዱ ኣይዓብን ወልዱ ካብ መንፈስ ቅዱስ ኣይዓብን መንፈስ ቅዱስ ድማ ካብ ወልዲ ኣይነስን ወልዲ ድማ ካብ ኣቦ ኣይነስን እዩ ከምቲ ኣብርሃም ብሕጊ ፍጥረት ንይስሐቅ ዝእዝዞ ይስሐቅ ከዓ ንያዕቆብ ዝእዝዞ ንመለኮት ከምኡ ኣይኮነን ኣቦ ብምዃኑ ንወዱ ኣይእዞን
ولدها ولد مهانو عبدلو منفس قدوس معريو ملكوسي عاب ولد منفس قدوس حدا عملا عندي من قسي حدي ستا عندي قسعادي عاب ولد منفس قدوس حاسبو عاب ولد منفس قدوس يزارو عاب ولد منفس قدوس يزمرو عاب ولد منفس قدوس يمغرو عاب ولد منفس قدوس ينبو عاب ولد منفس قدوس يفسمو عاب ولد منفس قدوس يفدرو عاب ولد منفس قدوس يساندو عاب ولد منفس قدوس يعتطرو عاب ولد منفس قدوس عاب ولد منفس عاب ولد منفس قدوس يمسكرو عاب ولد منفس قدوس يسحبو عاب ولد منفس قدوس يلامدو عاب ولد منفس قدوس يمهدو عاب ولد منفس قدوس ينصفو عاب ولد منفس قدوس يسرو عاب ولد منفس قدوس يقدسو عاب ولد منفس قدوس يصنعو عاب ولد منفس قدوس يطبو عاب ولد منفس قدوس يمهرو عاب ولد منفس قدوس يهللو عاب ولد منفس قدوس يلبسو عاب ولد منفس قدوس يمكسو عاب ولد منفس قدوس يمرو عاب ولد منفس قدوس يفردو عاب ولد منفس قدوس يمرمرو ببحري فلون بعد كيكون حدنا كابسل السنة كيف لنا كم زلعب من كم زون أمان بعد كاسحة وسخي كون كاسل السنة حدنا النفلين كما أبرعاب لسعد السلسة مالتنا يقول الانتاج عسل السنة كل صحاتي كم تمجين مدى ونبذرت عدى وحالي والعين بالانتاج حالي هلا ويكون سلسة إنه يوكي هذا يودون جيجا إسماعيل وين زي السعود ديزل يزغلو إجابة حدا بيز حدا عقل يقولوا بسمع مالنا أو كن ويني ولا كن ويني وبس كن كن ويني كل عالم بوز مكر حدا ويني أو حالبي ولا حالبي وبس كن حالبي حوازي ولا حدا حالبي كم زنا من كم زنا تعم صرت عملون اسكيناتنا قدم نجر ملاس نقدس دنقل ما بتي نقول مسنجر زغنا إنسان نجر كم زنا ولا نحطها أود ملكة حوي أفكر صغير حضر بس حوي لبسوا حوي وكلام حوي وكم كذا تدكي الصغير الشعكار يحي إذا شمعت ما درجة حودا أو كصغير عف من تاي تزالوا عف من تاي كتزكي عف من غير مشان حيمانيو ويس مشان نصقع عف من غير من الصغير الشمر عف كل الصغير إذا من غير بعض حول صخب وزن سوارق كل بعض من بردعة عف كل صغير عمل تتغلى عين مسجدنا عبد مهان سبت كرس المسوحات زي ركابي خمنبي كم قال السرحبة تنسي مسجدنا سواد حليب عزوين نزيك حسب انه وحدنا معه بحارثات ودخل حب سيدلي معملات مصور ودخل هاي قفعه كم بحادث حسب انه ما حلنا يزوين لا علي خوص يمونا هي مصور مدرجة قليعو قرر إيدلي قاتينا ومالحاول يسر على قناع يفرهمون نايران كزعمة الرعير وحمقاع بسعين نزق حسب النقاع حلنا يعموكم الواسط تسعيننا مبرع المعلامة سمين الدونا كل ما زنات نفريد اللي اللونا فطران كرين حبت بحرتا كلك عين لعلنا سماك ولتنا كلنا بخلنا نزون تراخي عم نسينون نعطينا قدم اللون يملا سمعا لسان ياثن حوالاتن مثل عبيدن موتازيك سنزغن عبيدو عين مرمى عين مرامة مع وطول عين طلاق زيد فهر برمي وبعنا قنا تحدي وزيد قبل علي وبعنا قنا ملكعبانا وسدين زيد قبل حوي ونانا قنا راني وداغنا يكمسوا بالعنا سدينا حجون كم زنا ولا نمس بنو قدوس وأولم بسم الله سبحنا زتوز مزرفتنا ومسي زعوا صلحوا من قوم زور ويود الفتح الجميل ومسي زعوا صلحوا بزي ابن قوم زور زي يقصر حياة ابن عماسيو وسواء زعوا صلحوا عبد قوم سديوت وزغلسن هو زميل وسواء زعوا صلحوا بزي ابن قوم سديوت وزسكر سكر كزبلون ودخنا كل حاجة حاجات الصغير أمبار حجون مسكانا أخي مسكانا من استقام مسكانا أخا مسكانا من استقام مسكانا مسكانا
እዚህ ምሳብ ምስል እዚህ ዝራላ ዘሎ ካይኖ ናይ
ተቀምጦም ስጋ ዝገበዙ የዘመን ሊቀልመስ ንበለና በዚህ ከም ስርዓተ ዘገልግል ዲያቆኑ ናብቲ ዝዓበየ ንሕና ዝበፅሓነ ወንጌላዊ መዓልት ዝመዝገበ ተብፅሓዮ ቅዱስ እስጢፋኖስ ከምትወዱ ማስላሴ ብልዕልና ርዩ ርደት መንፈስ ቅዱስ ዘድንቕ ለመስገለን ሙሉእ ጸጋ ጽድቅን ሞገስ ንምግበን ነዞም ኣብ ቅድስቲ ቤተክርስትያንካ ምስጋናትን ዲያቆናትን ዓበይትን ኣሽን ዝተጋብኡ ህዝባት ድማ ንምቕባል ምስጢርካ ኣብ መሃር ተኣምና ጅብረት
كسامك أبصحهم عين الزحمة وخبز مكان زعرت مكان صار زين لعم خبز بلهم أيامكم مغصتوا زي زار بقي أيامكم يدهم زوجكم بصغار وأبو زي كف العقوس زحم سزي يسوع سساتا عوش تعوم وحق يزرع الله كبسة جوسيون زوازي سوف كبزي عدو عدنا جوسيون زحم سزي تفريت مرت مسكن فلون بعدنا قدن مركعوا طعموا لمناوين عليهم ملكته كاب تزبطوا فلون بعد كم زي قنا قود ما أزت مرت مسكن كابزي حبس سزي فلون بعدنا قدن ومخا عبيدك مساعدنا أنا تحدنا أنا بس عبيدك حبيبه علم زحزك نسخة زيابر عمنا على حياة
سؤالنا برهبنا كل ساعة نزبطتنا كل جمسنا كم حديك زاد هذا نفسنا حمد حكورنا وبيتا ما كان تريدان كل ساعة مسوابنا سمع ورس كل ساعة سمعتا كم بيسا سمع كم صاحب وصحابنا وبيتا يسوع كريستوس مسؤول بس كريستوس مسكنا سكال بوزنا كانوا كل ساعة نزار هذا وهذا آمين
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚአብሔር አምላክና ብፅዓን ዘለዎ ህዝብካ ተመልከት ከም ዕቤት ለዋትካ ይቅርብረሎም ከም ብዘይመለክቶም በዘሎም ደምሰሎም ካብ ኩሉ ከካ ስውሮም ንሓልዎም ዝቀደመ ኣበሶም ብሰላም ይቕሬካ ነፍሶም በጃኹኖም ናብ ቅድስ ቤተክርስትያንካ ፀምሮ ብሓደ ወድኻ ጎይታናን መድሓኒና ኢየሱስ ክርስቶስ መጎስ ምሕረቱን መስኦን መንፈስ ቅዱስ ምስጋና ስርዓት ዘለካ ለው ምሳዓን ዘላለም ዓለም ኣሜን። ሰላም ለክልክሙ በዚህ በስመ አብ ወወልድ ወመንፈስ ቅዱስ ሃይማኖተ አበው ወቃበይ ቤዝንቱ ቅዱስ ቄርሎስ ሊቀ ጳጳስ በዘጸሐፈ ሀበ ነገሥተ ኢራን ወዘከመ እግዚአብሔር አብ አሐዱ ዘወቱ ሆነ ኩሉ ከማሁ አዲ ወልድ ዋሕድ እግዚእነ ኢየሱስ ክርስቶስ አሐዱ ውእቱ እምኔሁ ሆነ ኩሉ ፍጥረት ወአሐዱ ውእቱ መንፈስ ቅዱስ ላለ ኩሉ ወይንሐድጎሙ ለልዋን ይትልዋ ለዋሕድ እግዚእነ ኢየሱስ ክርስቶስ ሀበ ክልኤቱ አላ ንሕነሰ ተምህርነ ከመ ንርአይ ወነተአመን ርቱዐ
ከመ ይክፍሎ ለወልደ እግዚአብሔር ሀበ ክልኤቱ ዘተወልደ እመለኮተ እግዚአብሔር አብ እምቅድመ ኩሉ ዓለም ከመ ይኮነ ዋህድ ባህቲቱ አሐደ ወለሃልእ ዘተወልደ እምብእሲት ወለሃሊ መዋዕል ወኮነ በትሕተ ሕግ ቦቱ ከመዝ ወንበል አሐዱ ውእቱ ለሊሁ ከመ እምቅድመ ይልበስ ሥጋ ወይትዋሃድ ቦቱ እሙነ ወለለሊሁ ከመ እምድኅረ አሐዱ ውእቱ ለእግዚአብሔር አብ ወሰበ ነሣ ሎቱ ሥጋ ፍጹመ ቅድስት ድንግል ማርያም ወላዲተ አምላክ ኢተወለደ ወኢተመየጠ ለከዊነ ሥጋ ወሰበሂ ለብሰ ሥጋ ይወፃ እመለኮቱ ለጉብረ አላ በዘዚአሁ ይሄሉ ዘልፈ እንዘ ለሊሁ እግዚአ ኩሉ ወይቤ አንትሙ ተአምሩ ከመ ጸጋ ነድኅ በእንቲአነ እግዚእነ ኢየሱስ ክርስቶስ እንዘ በዓል ውእቱ ከመ ይብአሉ አንትሙ በንቤተ ዚአሁ ነጽሩ የዜ ሀበለልና አላዌ መለኮት ዛሎ ለዓለም እቀ ዘንተ ከመዝ ጥቂና ወትሕትና ለስብእት ተለብሶ ዋሂድ እንዘ ይትዋሃድ እምክልኤቱ እላውያት ወይትረከብ በምንተኒ እምነገር ፍካሬ በእደ መለኮት ዘይትነገር ወትስብእት እሰነዳይ ውእቱ ጥልቀ ወይትዋሃብ ለቱ ኩሉ እምሰማይ ወለእግዚአብሔር እሰ ለቱ ኩሉ ወውእቱ እላዌሁ እምቅድመ ኩሉ ፍጥረታት ወሰብእት ይህ ኮነ እግዚአብሔር ወኮነ ሁሉ ውእቱ በኩሉ መዋዕል ባህቲቱ በዓል ዘበአማን በመለኮት ኮነ ነዳይ በእንቲአነ በፈቃዱ ወተመሰለ ኪያነ ከመ ይኩን እላዌሁ ለሰብ በስብሐተ ልዕልና መለኮት በክርስቶስ ኢየሱስ ወይርቅ እምኔሁ አቅመ ንዴት ወአንሳነ እግዚአብሔር አብ ምሳሌሁ አበረነ በየማኑ በሰማያት በኢየሱስ ክርስቶስ ከመ ጽሩፍ ሰው በሰ ይለብሰ ክርስቶስ እምላዌ ዚአነ ለላይተ እንዘ በዓል ውእቱ በመለኮት ወይደለወ እላዌ ዚአነ ይኩን በውስተ ዝክብር ወእንዘ እላሁ ለሰብ ነዳይ ውእቱ እምትካት ወፎመ ይትበሃል ከመ ውእቱ ነድየ አዲ ምሕረት ዳግመ ወለዝንቱ ይሄሉ ከመ ንበሎ በእንተ ዋህድ ወልደ እግዚአብሔር ዘነድየ በእንቲአነ ከዊኖ ከማነ እንዘ በዓል ውእቱ እንከሰ አሐዱ ውእቱ ክርስቶስ ወልደ እግዚአብሔር ዘተሳየጠነ በደሙ መርገመ ኦሪት ወጾረ መርገመ በእንቲአነ በከመ ጽሑፍ ርጉም ኩሉ ዘስቁል ዲበ ዕፅ ወመጽሐፈ ግሂ ይጠይቅ ከመ ዛሎ በትሕተ ዕልወት ኃጢአት ርጉም ውእቱ ወክርስቶስ ንጉሥ ዘየአምን ኃጢአተ ተኮነነ በእንቲአነ ወተአገሰ ኩነኔሁ ለአመፃ በእንቲአነ ወተወክፈ ሕማማተ ዘይደልዎሙ ለእሉ እምንቱ በትሕተ መርገም ዘኢመጠኑ ኩሉ ፍጥረት ሰወሞተ አዘተ ኃጢአተ እንተ ኮነት በዕልወት ቀዳሚ በዕልወት እምፍጥረተ ዓለም ወተሳየጠነ በደመ ባህቲቱ ኩሉ እለ እምታሐተ ሰማይ ሰው በሰው ውእቱ ብእሲ ሩቅ እምነ መለኮት በኑ እምጌለ ይህን ኩሉ ኢዘማጥኖ ወእመሰ አእመርነ ከመ ውእቱ እግዚአብሔር ዘኮነ ሰብአ ወሀመ በሥጋሁ ባህቲቱ ወኩሉ ፍጥረት ከመ ይምን ባህሪሁ እንከሰ ወሞተ ዝንቱ ሥጋ ባህቲቱ ኮነ መድኃኒት ለኩሎም እለ በትሕተ ሰማይ ለዓለመ ዓለም እስመ ውእቱ ሥጋሁ ለእግዚአብሔር ቃል ዘውእቱ እግዚአብሔር አብ ወንሕነ ነአምን ዘበጽሕ ልደቶ ከመ ዝህቀ ሐፀ እምነ መላእክት እንዘ ይሰግዱ ለቱ መላእክት ወይነብር በየማነ አቡሁ ባህቲቱ ናሁ ተአውቀ ምክንያተ ዝንቱ ነገር ዘውእቱ ልደቱ ሀበ አቅመ እጓለ እመሕያው አንሥአ ሥጋ መዋቴ ለሰዮ ለቱ ለባሕቲቱ ወአመ ቦቱ በፈቃዱ እንዘ ኩሉን በአርያም ክብረ ወስብሐተ በእንተ ሕማመ ሞቱ አጠለ ሞተ ወሰአረ ሙስና ከመ ይኩን እንከ እስመ ሕይወት ወርስት ውእቱ ወለእመ ተሰምየ ኢየሱስ ሀወፀ ሕቀ እምነ መላእክት
ንሕነሰ ኢነአምሮ ከመ ውእቱ ብእሲ ፍሉጥ እምነ መላእክት ለፌ በገጸ መካን አላ ለልዩ ዋሕድ ቅዱስ ውእቱ ወኀደገ መካነ ሉዓሌ ክብር ዘመላእክት በስርዓት እንተ ዘኮነ ዘበአማን ሰብአ እስመ እጓለ እመሕያው ይሐጽጹ መላእክት በልዕልና ወክብር ወስብሐት ዘሃለው ውስቴቱ መላእክት እስመ ኢሥጋውያን ወኢመዋትያን እምንቱ ወልድሰ ለልዩ ተአገሰ እሎንተ ሕማማተ ከመዝ አቲቶ ርእሶ ባቲቱ ወባቱ ዘአጽሕቀ እመላእክት በእንተ አቅመ ትስብእት ወኮነ ቦቱ አዲመ ለልዩ በልዕልና መለኮቱ ዘከመ ቀዳሚ ግብሩ ወሎቱ ይሰግዱ ኩሎም መላእክት ወይነብር ዲበ መንበረ መለኮት እንዘ መላእክት ይቀውሙ ወልዶ ወይሴብሕዎ በኩሉ ጊዜ ኃያላት ወሊቃናት ወመኳንንት በኩሉ ጊዜ ኃይላት ወሊቃናት ወመኳንንት ወይሰምይዎ እግዚአ ለቃለ እግዚአብሔር ዘኮነ አሐደ ምስለ ሥጋ ወነስኦ በዘይትነገር ግን ሥጋ ፍጹም ዘወቱ ነፍስ ለባዊት ወአኮ ውእቱ ዘእንበለ ነፍስ ከመ ይቤሉ አላውያን ሰብ ከመ ዘይተሳተፈ ሥጋ ወደመ ዘውእቱ ልደት በሥጋም ድንግል ቅድስት እምይእዜሰ አሐዱ ውእቱ እግዚእነ ኢየሱስ ክርስቶስ ወልደ እግዚአብሔር ዘነሣ ሥጋ ሰብ ወተዋሃደ በቱ ወይህሉ ለዓለም በዘዚአሁ ግብ ወአብጠለ መዓቶ ለሞት እስመ ሕይወት ውእቱ እግዚአብሔር ዘይደሉ ነአምር ከመ ሥጋ ዚአሁ ውእቱ ወወቱ ጥዕመ ሞተ ወለሊሁ ተንሥአ ወአብጠለ ሞተ ወወሀበ ለትዝምደ ዚአነ ኩሎ ሀብተ እላዌሁ ዘግብ ዘውእቱ ኪደተ ሞት ወአብጥሎተ መዓቱ አኮ ዘብእሲ ውጹት ከማነ አላ ክቡር ውእቱ ጥቀ እምቅድመ እጓለ እመሕያው በእንተ ዝንቱ ነአምን ወንብል ከመ ውእቱ ተሳታፊ ሥጋ ወደመ ቃለ እግዚአብሔር ወኮነ ሰብአ ከማነ ወነበረ በዘዚአሁ ግን በመለኮቱ መዋኤ ሞት ለሊሁ እግዚአብሔር ዘኮነ ሰብአ በከመ ጽሑፍ ወአዲመ ለሊሁ ኮነ ሊቃነ ካህናት ወአዲመ ለሊሁ ኮነ ሊቀ ካህናት በትስብእቱ ለሊሁ በመሥዋዕተ በሥጋ በረከቶሙ ለሉ መምህራን ያህሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን።
وبفكر يسوس
በከመ ተጋባይክሙ በዛቲ ዕለት ከማሁ ያስተጋብክሙ በደብረ ጽዮን ቅድስት ወበኢየሩሳሌም አጋዜቴ በሰማያት ገብርኤል ማርያም ቃል ቅዳሴ አሰብዓኩም ናይ ህፃናት ቃል ምስጋና ካብ ዝፍጣ ምስራዓለ ዓፅም ዘት ባህሪ መናፍቅ የስምዖ ነበልባል ሓዊ ዝኾኑ ድንኳናት ኣብ ሰነኽሉ ሊቀ ካህናት ኢየሱስ ክርስቶስ ኣብ ዘለዉ የትኹ ኣብኡ ስእሊ መልክዕ ተውፅኦ ኣሎ ኣብኡ ንጹህ ኣኽሊል ብሩህ ኣምባሰል ኣሎ ንሱ እውን ኣብ ላዕሊ ዝተኣልመ ይንበር ይስም ዝሰርሖ ኣይኮነን ማሕበር ቅዱሳን ነቢያትን ማሕበር ሰባክታ ሓዋርያትን ማሕበር ዕውናት ሰማዕታትን ኣብ ዘለዎ የትኹ ማሕበር ብሩኻት ጻድቃን ማሕበር ስዩማት ካህናትን ማሕበር ትጉሃት መላእኽትን ኣብ ዘለዎ የትኹ ማሕበር ፍጹማት ደናግልን መነኮሳትን እዚ ኩሉ ናይ ዝልዕሊ ኩሉ ዝኾነት ሓንቲ ቅድስቲ ቤተ ክርስቲያን ፍጹም ሓድነት ኣብ ዘለዎ የትኹ ንስኣቶም ድማ ታቦት ኪዳን ንሳወል እግዝእትነ ማርያም እያ እምበኣር ሞት ተልብስን ሲኦልን ተወርድን ስለዝኾነት ብትዕቢትን ብጅሃራ ዓይነኪ ስለዚ ንጽህና ስጋ ኮይኑ ዘይኮነ ትሕትና ምስ ንጽህና ነጥሪ ከመይ ነቢያት መምሆሶም ብበጻሕ ንእግዚአብሔር እዮም ገጽ ንገጽ ምጥራይ እምበኣር ከም ሃዋርያት ኮረለውሃት ነጥሪ ከመይ ንሳቶም ንእግዚአብሔር ስለዘፈርዎ ከምኡ ማሰር ዓመፃ ክፈጽሙ ካስኑ ስልጣን ሃቦም ወይተናውን ማርያም ማንም ዘይሓድጋ ሰናይ ዕድል ሓልያያ እናበለ ከም ዝወድሳ ከም ማርያም ትዕግስን ዓቕልን ነፀሪ ድማ ጸጋ ንዝህብ እግዚአብሔር ኣምላኽና ንለምኖ እዩ ولدينا تقول زلف زي الساعة زكري ولدي كما في أبرك يستوى ولازم يجرب لكم ستقبل وأذكر يسمى سعادة اللحم كما هو زكري ولدي زمن ربوع حيوان أقام حتى هذا المسؤول لا يغي مسافر سدوس لنا زكري ولدي كما عندي نافذ فور ولدي وحزن مريض عزكري ራወጽማ ልንዳቤ ወሐዘን ወኩሉ አሰባ ዘለስሓቂ ምስሌሆም ተባዘ ኮረሲ ተታ አዘክሪ ማሐዘ ኮረስ ሓረዳ አዘክሪ ንሳብታ ዘኮረስ ሓዳምታ አዘክሪ ንስሓት ዘይኮነስ ንስሓት ኣዘክሪ ወይእዜኒ ይሰብሖ ለኣብ ወወልድ ወመንፈስ ቅዱስ ይእዜኒ
ولعالم
ሰላም ክርስቶስ ለይለለይዙ ክርስቶስ በጋ መዝዋዕታ ካህነ ወንጌል ሥጋ ክርስ የሰዋው መስዋዕተ መድኃኒት ክርስቶስ ለስርየተ ኃጢአት
ውዳሴና መስዋዕትና ሊቀበልና እግዚአብሔር አመስግኑት ማገር ምስማይ ዋሰና ወደ ሰማያት ነበር بدم كمر حد وانتقى بويتنا أمرنا ملحنا يسوع زاد رقان بجاز قام كيان بقى تين كسر استوحنا كان هذا مناوي شو سمدين وقدس زين حضرتكم صباح قدسمتك سيان حرما أبزا قدسمتك سيان زياز مساهم استعكبكم سلكم نبتنا يسوع قدس وزغل عهم كبر دو ستقم من تدمو دمو من تسقاس قاس حتاكم حدقلكم بزمسي حالكم بزمسي كفو نزل على بالم عني يوم حرب الكسوس بلا صدق كمون بندك سمارا مهرنا كسوس بلا صدق تجزي እግዚአብሔር ያሉ ስለ صومنا بسسري على سناي ولا سلامة برهان تنسيوي تبصحنا نتمنى سنعهم زرعوا أقواتنا عاداتنا عادنا حوالنا تغلى حيوانات قبل مسكة تسبق يركز وندر فعل محلتا أو بماريا أو تماريا نفسهم محلنا بالسموريان سماتا أو أقواتنا أبرهان إسان يأكو يبرلنا كابتك ما يحسن كاي صورنا أملا آمين سمعت ربنا نبل أبونا زبا سمعت كتس تنزعوا السجن
ترى على ترى Arrivo alle situazioni ma lo avrei biscopos poi stasera وكون بهاجر الأوساط سمعتوا حدثوا نزاهات الكريستيان وسبب الكنيسة كان هاجر الكنيسة سألوا ولا بوت بيسكوبوس كوي كما يفهم من الذهاب أو كما بازات بيسكوبوس سبوت بهاجر اليهود كما يتبعون كل إنهم وتزاي سهرة ومن توفن أو ملك الذهاب كان بازات ثاني كائن بتكلم وهذا البيسكوبوس هو وسبب الذهاب كائن مثل البيسكوبوس هذا بتكلم عن يوم الكريستيان وغير مستويته يستدل لهم مساحة وسبب هذه القربان بيسكوباسات والكون سألوا ورسلتوا على القربانات عوض بالتأثير اسكيمس ووتو بيسكوباس الكل وسبب أقبلوا ورسلتوا عبد السام بموجودة بس الناس موجود عبد كلهم وستعملوا عليهم ووقتنا بالتأثير وسبب سمع ووتو بيسكوباس الكل دعا وستدفوا سيطان ساعة ونسعى وسبب الكريستيان يجمع ونسعى القربان إملاء الرسول اللي يكون وقدفه واستمر وعزز لكفافسات يابسوك على القرآن وامسوله كالكسر وعروهم استراحة بالنساء وبس عن إذا استقبلهم لهجر الزنود بالكفافسات والكائنات ولكلهم حيالة الفشيان ومتروا ومسنة البسكوبس الكل وصير على البسكوبس ينتهوا وتنسى ووت البسكوبس الكل وهو على المقدم المشت أحمد والدمتكم واستوى ديول زنتو أبا ميكائيل ويبلو عين كما أنلو هذا كتاب فساد بزوان راي زوال وبرور وكما هو أبيات المسيانين ودعان ويتلسات زوال وزبرور وعصوها مكون اللي كتاب فساد حبيبه حسس من يوم كلون ويتلسات وعبيرو ويبلو سجى السجى وزفقتك ونفسي السوي سأديه الإجزامير وعزز يسرو ونبيل وقريو ويجروا واستبيت موقع ونبروا استهداء حدا عبدا ومن رزي مزع حروز حبيز اسمه يوحنس كريستيانو وتحبيو لعبا ميكائيل ووزع بيت موقع كما يحبوا لبقرنين في الإعداء إلفا دينار وإلف وهر على البيتو استقبوا اللي كانوا هنمنا وبيناتهم ونكسات القدام يسكتس إلفا دينار وإلف وسبع على الإسكندرية سيتو أحد النهروم عشرة 100 دينار يستكمل 1000 دينار وعاور مكونين بكباباسات وصحافة بديو لسواها بالإسكندرية كما يحبوا 100 دينار وإلى العمل ومسهور حجارة بالبيس بكيلو كما يسأل مع المعينان ونبرة حتى علة الوضع حبيبه حدون دائما الكوس زي لبس عزرته وتبارك مع عباني كايل ونبرة بقبلته حبا عنكس ويبيرو لردوه بلدو العافية والمساعد يتركز بالدكة ويتنزل ذاتي لبس الأربع معاين تدهن وتنسل مساحة إعداز عليك وتحبور المكنين من تنين وعيدوه ردو لعبا ميكائيل ذات ما يبيلوه وطن الكوس نداي وحسسوه يركبوه ويمكن يتفتس مع الأربع معاين موتا مكنين البوي وتسيم ودوه ينتهوا وميته ووتو مساحة دا لعبا ميكائيل وسيبتوه كما تنبيه ووتو من الكوس نداي
ومدهر نبرة سمتو بمناري وحسن عبي ومعلق سمتو إسراء وتسعة عمت عائلة فبدر وكنتم تعمل بسنين على معلم عمين سلام اللي كبا بصات سموي لسوي ميكائيل وقوم لحيلة سماي إلا تتبسر زلتو أحدون لا يكون بأربعة متنقلين بوي التسعة كيلو ببزوها سكاي وغزاتي لا تنسوا زينة العزاء رتالي بمكاوير اللي 4 مواعيد وعملوا كتب بزوحات بانتباه ذاتي تمير وسمعت لإግዚአብሔር وسمعت لزين يسوع كريستوس كالعالم عالم عمين سلام لفردك إግዚአብሔር جنيا بميرشاليم لبيتانيا كمتانس بدنو لعلازار هو ماريا تشفوك نفسي وتسألنا كنيا متعدئة تهيوة وتواريا وبساتي لتكون سمع أستراتونيكا كدس وبرك ذاتي كدس كون أبوها فكيد أوت ويتسمع من كريستوس بطوس بعد تصوم وتسألي بهو اسكدق سلاح وتلوث رأيها وسبكنا عصرتو عمستو عمات يبلوا أبوها وأما من يهدجدجكي وتبيع لهم وتسألي وتسوي مع بيكسي يسوع كريستوس بطوس بعد كميسي حديثها وسميوا أبوها ورها بالتباري وسألاوي ونقولوا في بربولتوها بصحة حبيبو مكنين وهذا كما تسكت لتعوت وسبع بيت وديوع بيت المقر وأما السيد كريستياناوي تيجي تتمسح بها وتزنها وإمسا عززة كما يكبروا سفاديل زهاتين لرسولان بأساك يزوروها واستقر عنتها واستقر عاتها اسكيتلات سك مستقواتها ووتو سفاديل وسبرتو بسفاديل ووزعت وريهم هزو عام بجزين نبتو سبعات متانا 4 مت 7 وكونو سمايتين وكاي بابعوها وستبيت المكة وامزي قبرو صورة زهازين زبطو أسفارو كما يدفنوا واستكرسا ويستقوا وسمقوا الزات تتكفل صور كها وزيبا حين اكزابير وسمري وهزب زات المكرة عملوا بكريستوس بطوس بعد متانا 9 مت سمنتوها مستو نفس وقولوا سماي وامزوا وليوها واستأكيست اللي مقعان همزة وسبت الليل تكونوا كما سبب وكايب أمسوا إبن كبول زي سأقولوا 4 إلهو وسبالوا مستكسانا وسبت الليل تكون سلستاك كفل وريوم عملوا بزوحان أرمويان وكل سمايت من تسمولك زين ولكدست الساد ولاتي مكسوء تزهازين وعفلوا وسيتو أعرار المسلسين كما يكعوا لأليهاس ولكهو ولمنسود تسابر لأليهم وقتلهم للي يكون نوع تماع النبس وعزيز يبتور لإصحاب السيف وبسيحة وستمكان السلم سلات مع بإكزابير ومسعى كعالم سماعي زي بسيط أنتي أستراتونيكا اسم بسيط نزمك وستمسعى نيوات ومزي تكللت بسيف تقبلنها وبركتها يحمل بسيطنا على معلومة من سلام سنتي ساوى كيم بركة وبير سلمت وضعكا هلناية تبير سبب فكرك أصحاك أستراتونيكا لنتي وركا أستراتونيكا لنفسية سايكا السلام لكم وتسعى مع وحادون ميت 58 زمان حدثكم وأستراتونيكا بزويت في المنجست سمالتين وبزاتي لا تذكران لقدست يسلاستي مستقدين وقداس بيت كريستيان لقدوس أسكاران بركوتهم تكون زينة على أمين سلام لك وكالة محجز الدرسان قدوسان أسكاران بقواء كائنات وحزب مهمنان كما تقدست يوم بسم زياء كما كان يقدسن للوزية كبير كميرون وأقربكم أهليتي هذا الجريعة إلها من أنت تتمدوك ذلك لأن أنا بالتبر نبيات بشارة وياسر كان سماعي تزاكا تناقل عدي ونفسات إيران معرفة وانكم ويساتي مكان سكار جاول ليك ونوسسان إذا صحبه بكتاس وإذا صحبه بزان بهو وإذا تركمه بلسان حديث وبسمع قبل أسلام الناس وسألته مريم على كتاب كله ما يستطيع مريم يسوع كريستوس
رأي كلنا بحدنهم بسمع وويل ومنفس قدوس أحد أملاك آمين. بسمع وويل ومنفس قدوس أحد أملاك آمين. بسمع وويل ومنفس قدوس أحد أملاك آمين. زخوركم أبوات كائنات كمون حوان ديكونات كمون بحضرة بحافشة أبوتا تنديفات كمون زيادة كله زمرفكم زيادة كله زحريكم إصانات كما يحديركم كما يكنيهم كما يحديركم آمين. እግዚአብሔር አምላክና እግዚአብሔር ይመስገን ዝብል እስትንፋስ ዓዲሉ አንደበትና ወነቀዲሙ ስሙ ንምስጋን ዘብቅዓና ንዓይን ንዓኻትኩምን እግዚአብሔር ደጊምና ዝኸበረን ዝተመስገነን ይሁን ነው። ካብዚ ምቕፃል ቅዳሴና ወዲእና ኣለና ትምህርቲ ከምኡ ድማ መዘምራን ኩሎናም ከምቲ ኩሉ ግዜ ንዘምሮ ንኣምን በኣብ ትቤሩ በዝም ስላሴ ኣሜናን ሓቢርና آمين حبيرنا نعمن وعاب ونعمن وعاب وعاب نعمن وعاب ونعمن
Hey,
كما يصنعكم آمين እግዚአብሔር አምላክና ደዩና ዝኽብረን ዝተመስገነን ይኹነልና እህዋትና መዘምራን ደቅና እቲ ኩሉ መዝሙር ክዘምርዎ ክጸልይዎ ዘርፍዎ ድማ ዝቐንዩ ንሰማያት ኣሪጉ እዚ ኩሉ ኣነ ንስኻትኩም ናብ ቤተ ክርስቲያን ክጽልይ ዝውዕለ ወይ ድማ መስዋዕትን ክምገር ዝወዓለ ስዋዕ ዝሓደረ ንሰማያት በፂሑ ንዓይን ንዓኻትኩምን ሰላምን ሓድነትን ንሙሉእ ዓለም ድማ ሰላምን ቅሳነትን ዝህበለና ምክንያቱ ብዘይ እግዚኣብሔር ኣብ ዝኾነ ይኹን ንኸዶ መንገዲ የለን ንሱ ኣብ ሲኦል እንተኸድኩ ንስኻ ኣለኻ ኣብ ባሕሪ እንተኸድኩ ንስኻ ኣለኻ ኣብ ሰማያት እንተኸድኩ ንስኻ ኣለኻ ኣብ ምድሪ እንተኸድኩ ንስኻ ኣለኻ ካበኻ ሓሊፉ ናበይ ክኸይድ እሞ ነዚ እግዚኣብሔር ዳዊት ሓቂ ወላ ተጋገየ ምክንያቱ ካብ እግዚኣብሔር ሓሊፍና ንኸደሉ ወላ ሓደ ነገር የለን
ምክንያቱም ከምዚ ክዝሙርና ዝሰርሑ ርህራሃለይ ጎይታይኻ ድንግፀለይ ሓደራኻ ጎይታዬ ምናልባት ኣብዚ ምምፃእና ንኮንትነት ከይኮኑ ኩላህና ክንጥንቀቕ ይግባእ ጉዕዞኹም ናይ ኮንትነትኩም ትኸይከውን ኣቱም ደው ኢልኩም ዘለኹም ኣታ ደው ኢልካ ዘለኻ ከይትወድቕ እንታይ ይኮን ተጠንቀቕ ምክንያቱ እታ ትረግፃ ዘለኻ ምድሪ እግዚኣብሔር ዝፈጠረ እያ እታ ትጓዓዛ ዘለኻ እስትንፋስ እውን እግዚኣብሔር ዝፈጠረ እያ ስለዚ ኩላትና ምምፃእና ኣብ ቅዳሴ ወይ ድማ ኣብ መዝሙር ክኸውን ከሎ ብትግሃት ብኣስተባርኩ ወይ ድማ ብትሕትና ልብና ሰቢርና ወይ ድማ ልብና ኣብ እግዚኣብሔር ሂብና ኣብዚ ቦታ ዝክድክም እግዚኣብሔር ይሓግዘና ምክንያቱ ኣብዚ ቅዱስ ቃል ወይ ድማ ኣብዚ ቅዳሴ እንታይ ክበሃል ፀኒሑ አንትሙ ህዝበ ክርስቲያን ለከመ ተጋባእክሙ በዛቲ ዕለት ከማሁ ያስተጋባእክሙ በደብረጽዮን ቅድስት ይብል አንትሙ ህዝበ ክርስቲያን ኣብዚ ቅዱስ ቦታ ወይ ድማ ኣብዚ ቅዱስ ስፍራ ተኣኪብኩም ዘለኹም ከምኡ ድማ ኣብቲ ዘይሓልፍ ምድረ ገነት ናይ ጎይታ ስፍራ ይእትኹም እናበሉ ኣቦታት ካህናት ቅዱሳን ፊልም ኣይኮነን ከምኡ ድማ ኣብዚ ተኣኪብኩም ዘለኹም ኣብቲ ማሕበር ናይ ቅዱሳን ሕያው እግዚኣብሔር ኣብኡ ፅምብርኩም ኣብዚ ተኣኪብኩም ዘለኹም ከምኡ ድማ ኣብቲ ማህደር ናይ ንጹሃን ናይ ሊቃውንት ናይ ንጹሃን ናይ ሕያው እግዚኣብሔር ቤቶም ርስቶም ይእትኹም እናተባህለ ክንግርና ውዒሉ ብእውነት ዝኽሉ ዝበሃል እግዚኣብሔር ኣነ ንስኻትኩም ንልብና ሓዲሩ እሞ እግዚኣብሔር ኣብሂልና እግዚኣብሔር ልብና ሲሩ እንተንጓዓዝ ወይ ድማ እንተንፅልእ ንፍሉይ ዓለም ዝመፅእ ረድኤት ወይ ድማ ሰላም ተገብረ ሎሚ እግዚኣብሔር ኣምላኽ ፈቒድዎ እታ ናይ መጨረሻ ሰንበት ሰዓታት ንቆመላ ከምኡ ድማ ሻውዒት ሰንበት ከምኡ ድማ ሻውናይት ሰንበት ድማ ሆሳዕና ኣላትና ኣይኮነን እግዚአብሔር አምላክና ከመጀመርታተን ሸሙት ሰራዊት እግዚአብሔር አምላክ በስተፈላለየ መንገድ ዲሩ ንዓይን ንዓኻትኩም ክምህረናን ክኹሕኩሓናን ክግስፀናን ፀኒሑን ኣሎ እዚ ኩሉ ንሱ ዝምህረና ዘወረደ ተባሂሉ እግዚአብሔር አምላክ ኣብ ሰማያ ሰማያት ወሪዱ ኣብ ድንግል ማርያም ሓዲሩ ኣብ ቤተልሔም ከወሊዱ ኣብ ኢየሩሳሌም መፅኡ ኣብ ቀራንዮ ኮይዱ ንዓይን ንዓኻትኩም ናቱ ምስሊ ክንሕዝ ዝገበረና እግዚአብሔር እዩ ስለዚ ሎሚ ድማ እዛ ሰንበት እዚኣ እንታይ ተባሂላ ፅዋዕ ዘወረደ ቅድስቲ ምኩራብ መጻጉዕ ደብረ ዘይቲ ገብርኤል ሎሚ ድማ እንታይ ትኸውን ኣላ ኒቆዲሞስ ተባሂላ ትፅዋዕ ኣብ ቤተ ክርስቲያንና ቅዱስ ያሬድ ያሬዳዊ ማህሌታይ ካህን ያሬድ ነዛ ሰንበት እዚኣ ነዛ ናይ ሻውዒቲ ሰንበት ፀሙር በዓም ብኸመይ ገይሩ ኣቃሚሙ ወይ ድማ ብስም ኒቆዲሞስ ክስመ ዝገበራ ሓደ ብሓደ ንእሽተይ ነዊሐ ክንሕዘኩም ኢና ክንደይ ኢና ማለት እዩ ነዛ ሰንበት እዚኣ ኒቆዲሞስ ክብላ እንከሎ ማህሌታይ ቅዱስ ያሬድ ካብ ምንታይ ተበገስ እዩ እንታይ ስለ ዝኾነ እዩ ወይ ድማ እንታይ ስለ ዘሎ እዩ ታሪክ ናይ ኒቆዲሞስ ከንታይ ይመስል ካብ ምንታይ ዝተበገሰ እዩ ሓደ ክንደይ ኢና ብዓብዪ ፆም ዘለዋ 7 ሰራዊት ሻውዒት ሰንበት ኒቆዲሞስ ትበሃል እዛ ዕለት እዚኣ ዝመረር ዝልበብን ዝወሃብን ትምህርቲ ብዛዕባ ኒቆዲሞስ ማህሌታይ ቅዱስ ያሬድ ዝረሱ ድማ ወሬ ሃቢሁ ዘፍኖ ኒቆዲሞስ ትብል ኣዝያ ቅድስቲ ቃል እያ ኒቆዲሞስ ዝበሃል ካብ ፈሪሳውያን ዓሌት ዝኾነ ምሁር ሊቅ ዝኾነ ናይ እስራኤል ካብ ፈሪሳውያን ወገን ዝኾነ ንሱ እቲ ፈላጢ ሕግን ወይ ድማ እቲ መምህር ናይ እስራኤልን ኣብ ዝነበሩሉ እዋናት ንእስራኤል ነቶም ኣይሁድ ኣብ ዝምህሩሉ እዋናት እንታይ ይብሎም ነይሩ ንሶም እቶም ኣይሁድ ወይ ድማ እቶም ፈሪሳውያን ይምህሩሞ እቲ ዝመሃርዎን እቲ ዝተዛረብዎን ዘይገብርዎ ምዃኖም ይርዮም ስለ ዝነበረ ንሱ ኣብዚ እዋን እዚ ኣብ ሰዓት እዚ እግዚአብሔር ኣብ ልቡ ልክዕ ከምቲ ንልድያ ልባ ዝኸፈተ እግዚአብሔር ልቡ ከፊቱ
نبي እግዚአብሔር ክራኸብ ጀመረ መንገዱን ጸረገ አብዙዋን እዚ ኒቆዲሞስ ነቶም ናይ ፈሪሳውያን አዘራርባን አካሄዳን ስርዓትን ሕግን ኩሉ ኩሕማ እንተነበረ ንሱ ግን ኒቆዲሞስ ግን ቤት ክሪዶ ንጎይታ ኣብ ጎይታ ክመሃር ተሕቲሩ ፈላጥ ሕጊ ከሎ መምረት ሕጊ ከሎ ኩሉ ፈላጥ ከሎ ኣብ ትሕቲ ጎይታ ተንበርኪኹ ክፅልይ ከንበርኪኹ ድማ ክመሃር ኣብ ጎይታ ቤት ተሓቢሩ ካብቶም ኣዝማዱ ካብቶም ኣሕዋቱ ካብቶም ደቂ ዓዱ ካብቶም ፈሪሳውያን ምስኡ ዝነበሩ ካብቶም ሊቃውንቲ እንታይ ገይሩ ተሓቢሩ ለይቲ ከይዱ ናብ ጎይታ ነታ ፀልማት ከበርታ ነታ ፀልማት ከውሪ ገይሩ ከይዱ ናብ ጎይታ ከይዱ ይመሃር ነይሩ ይኮነ ኣነ ንስኻትኩምን በይቲ መፂና በይቲ ኣብ ዝቅዱስ ስፍራ መፂና ምስ እግዚኣብሔር ክንዘራረብ እግዚኣብሔር ድማ ጸሎትና ክሰምዕ እግዚኣብሔር ይሓግዘና ኒቆዲሞስ ነዚ ናይ ለይቲ እዋን ዝመረፆ ልክዕ ከምቲ ኣባ ማሪሳቅ ዝበሃል ንእግዚኣብሔር እትገልገለላ ወይ ድማ ንእግዚኣብሔር እተኽበረላ ሰዓትን ዕለትን እታ መችት ሰዓት መዓዝያ ለይቲ እያ ለይቲ ገጽካ ዓቲብካ ክትፅሊ ከለኻ ንየማን ፀጋም ትሪእየሉ ነገር የለን ብጀካ ክርስቶስ እቲ ፀልማትን ብርሃንን እቲ ንኩሉ ከዋኽብትን ሰማያትን ንሰማይ ብከዋኽብቲ ዘጌፀ ዝሸለመ ንምድሪ ድማ ብለምለም ምድረ ገነት ዝሸለመ ጎይታ ልማት ኢየሱስ ክርስቶስ ኣብኡ ኮይዱ ብዛዕባ ምስጢረ ጥምቀት ክመሃር ብዛዕባ ፍቅሪ እግዚኣብሔር ክመሃር ብዛዕባ ሓድነት እግዚኣብሔር ክመሃር ብዛዕባ እምነትን ብዛዕባ ሓድነትን ብዛዕባ ኣብ እምነት ከም ይፅንዓን ኮፍ ኢሉ ብለይቲ ምስ ጎይታ ይመሃር ነበረ በሌሊት ሃወፅኮ ለልቤ ሃወፅከኒ ሌተ ብለይቲ ንልቤ እንታይ ገበርካዮ ሃወፅካኒ ረበሽካኒ ኣባኻ ክመፅእ ኣዘዝካኒ ኣባኻ ክመፅእ መንገዲ ክኸድካለይ ኣባኻ ክመፅእ ፀዋዕካኒ እናበለ ነቢይ እግዚኣብሔር ቅዱስ ዳዊት ነቲ ናይ ቀዲሞስ ቃል ኣማኻጢሩ ነዚ ቅዱስ ቃል ዘይነግረና ማለት እዩ ኣብዚ እዋን እዚ እቲ ዝዓበየ እንመሃሮ ለይቲ መመፂ ክመሃር እንከሎ ብጀካ ክርስቶስ ብጀካ እግዚኣብሔር ኣምላኽ ንሱ መሓርን ንሱ ሓዳግ ኣምላኽ ምዃኑ ኣሚኑ ስለ ዝተወገዘ ናብ ጎይታ ልማት ኢየሱስ ክርስቶስ ኮይዱ እዩ ተበጊሱ ወንጌል ሉቃስ ምዕራፍ 10 እንተርእይናዮ ምዕራፍ 10 እንተርእይናዮ ወንጌል ሉቃስ ብዛዕባ ናይ መን ይነግረና ብዛዕባ ናይ ማርያምን ማርታን ናላዛር ኣሕዋቱ ታሪክ ይነግረና ይኮነ እንዴ እንታይ ይነግረናዎ ኣብ ናይ ቦታ ወይ ድማ ኣብ ቤት ናይ ማርያምን ማርታን ኣላዛርን ኣብቶም ሰለስተ ኣሕዋት ማርያምን ማርታን መሓደን ከለዋ ገዛ ጎይታ ልማት ኢየሱስ ክርስቶስ ምስ መፀ ማርታ እንታይ ገይራ ሸበት በትብል ኔራ እንጀራ ክትቀርብ ብሑቕ ክትበኩዕ ሕምባሻ ክትሕንብሽ ንጎይታ ክትሕጉስ ላዕልን ታሕትን ኣብ ትብለሉ ዝነበረት ማርያም ግን እንታይ እያ ገይራ ኮፍ ኢላ ኣብ ትሕቲ ጎይታ ክትመሃር እያ እግዚኣብሔር ልባ ከፊትላ ማርታ ኮርያ ወንታይ ማርያም ሓፍተይ ክትሕግዘኒ ግድ ዘይብልካኒ እያ ኢላ ትገረ ማርያም ሓፍተይ ክትሕግዘኒ ግድ ዘይብልካኒ እዩ ሰይካ ዲኻ ትርየኒ እናተሸገርኩ ላዕልን ታሕትን እናበልኩ እናገኸንኩ ስቕ ኢልካ ዲኻ ትርየኒ ኣብ ዝበለትሉ እዋን ማርታ ንጎይታ እንታይ ኢልዋ ጎይታ እንታይ ኢልዋ ማርታ ማርያም ካብኣ ዘይግድፍ ግደ ሓልያ እያ ማርያምስ ሓርየት መክፈልተ ሰናየ ዘይሃይድዋ ካብኣ ዘይግድፍ ምርጫ ሓልያ እያ ካብኣ ዘይፍለ ሰናይ ሕርየት እንታይ ገይራ ንሳ ሓልያ እያ ኢልዋ እቶም ኮ ዘድሊ ሓደ ነገር ጥራይ እዩ ንሱኻ ፀሊልካ ምስማዕ መንገዲ ጎይታ ምሕላዊ ንጎይታ ይኮነ ኣይገርመኩም تكون مزدكم تكون بعزو ويدما تكون على تحتم قدام ندخل الصوص انت زي غيرنا عينا نايكم تنتكم تيو عينا ناي بلاش مخنياتو ناي مارتا انت الى مريم مارتا تاريخ انت لينا انت ينقرنا ناي
ኒቆዲሞስ ውን እንታይ ስለ ዝኾነ እዩ ናይቲ መፂኡ ኣብ ጎይታ ኣርማት ኢየሱስ ክርስቶስ ዝመሃር ዝነበረ እንታይ ክረክብ ኢሉ እቲ ናይ ዘለኣለም ሂወት ንሱ ንባዕሉ መምህር ሕጊ ከሎ ፍላጢ ሕጊ ከሎ እዚ እንታይ ይነግረና ኩሉ ፍልጠት ናይዚ ዓለም ኩሉ ስልጣናት ናይዚ ዓለም ኩሉ ሃብቲ ናይዚ ዓለም እንታይ እዩ ናይ ኮንትነት ኮንትዩ ኢሉ ጎይታ ኣርማት ኢየሱስ ክርስቶስ በዚ መሰረት ዝባኒ ኒቆዲሞስ ምሁርን ሃብታምን ሕያዋይ ዘባይ እንከሎ ንኩሉ ስልጣን ገዲፉ ንኩሉ ነገራት ገዲፉ ኣብ ጎይታ መፂኡ ክመሃርን ኣብ ጎይታ መፂኡ ክግሰፅን በዚ መንገዲ ዝርኢ በዚ መሰረት ኣነ ንስኻትኩምን ፈላጣት ኮይና በሰብ ፀጋ ኮይና ሰብ ሃብቲ ኮይና ኩሉ ፀጋና ኩሉ ሃብትና ክርስቶስ ዘይቀደመሉ እንድሕር ኮይኑ ማዕድና ናይ ኮንትነት ኮንቲ እዩ ጉዕዞና ናይ ኮንትነት ኮንቲ እዩ ኣቀድምና ንክርስቶስ ንቀድመሉ ጉዕዞ እንትደሃልዩ እግዚኣብሔር ናይቲ ዘይሓልፍ ናይቲ ፅንዕነት ናይቲ ናይ ኒቆዲሞስ ዝኸዶ ጉዕዞ ካብኡ ኢና ንመሃር ኒቆዲሞስ ነዚ ነገራት እዚ ክነግረና ከሎ ኣባና ኣብዚ ኣብ ገዛና ሃብቲ ኣብ ዘለና እዋን ኣብ ዝተምሃርናሉ እዋን ስልጣናት ኣብ ዘለና እዋን ኣብ ስራሕና ሓላፍነት ኣብ ዘለናሉ እዋን ኣብ ክርስቶስ መፂና ግን ንሕና ድኻታት ከም ምኾንና ንሕና ኣባዶ ምኾንና ንእግዚኣብሔር ተነገርናዮ እግዚኣብሔር ክመልኣና ምንም ፀገም ዘለዎ ኣይኮነን ኣነ ኩሕኩሕ እሞ ንስኻትኩም ድማ እንታይ ይገብሩኒ ኮንፈትኒ ትዝኩሕኩሕ ዘሎ መን እዩ እግዚኣብሔር እዩ ንእግዚኣብሔር ኣቐዲምናን ንእግዚኣብሔር ናይ ኩልንትናና ብናክልም እግዚኣብሔር ይሓግዘና ምክንያቱ ንኒቆዲሞስ ልዕሊ መን ነገር ክብሪ ዝሃበ እግዚኣብሔር ድማ ልቡ ክኸፍተሉ ዝገበረ እንታይ እዩ ትሕትና እዩ ትሕትና ናብ እግዚኣብሔር ተብፅሕ እያ ትሕትና ንኩሉ እያ ትኽድን ትሕትና ንኩሉ ኣብርያት እትኽውን ንሱ ነቲ ኩሉ ፍልጠቱን ነቲ ኩሉ ነገራቱን ነቲ ኩሉ ስልጣናቱን ገዲፉ ናብ ጎይታ ኣርማት ኢየሱስ ክርስቶስ ብኣትውቶ ርእሲ ናብ ጎይታ መፂኡ ክመሃርን ክግሰፅን ኢና ንርኢ ኣነ ንስኻትኩምን ኣብ ቤተ ክርስትያን መፂና ኣብዚ ቅዱስ ቦታ መፂና ክንግሰፅን ንዓና ትኸውን ስንቂ ሒዝና ክንከይድ እግዚኣብሔር ይሓግዘና ምክንያቱ ዘለናሉ ቦታ እትንጓዓዞ ጉዕዞ ንስኻት ሓስቦ ኩሉ ግዜ እንታይ እዩ ንስኻት ሓስቦ ኩሉ ግዜ ሓሳብካ ንእግዚኣብሔር እንተሂብካ ሓሳብካ ዘይኮነ ተቐድሞ ንእግዚኣብሔር ተቐድም ሓሳብካ ከእግዚኣብሔር የስምዐካ ንሱን ኒቆዲሞስን ብትሕትና ብቅድስና ኣብ ጎይታ ኣርማት ኢየሱስ ክርስቶስ መፂኡ ክመሃር ከሎ ስለምንታይ እዩ ንእግዚኣብሔር ኣቐዲሙ ስለዝሃበ እግዚአብሔር ፍካሬ ጻድቃን ወዘኃጥኣን መዝሙር ዘዳዊት ሃሌሉያ ይብል ብፁዕ ብእሲ ዘይወርድ መክረስቲያን ወዘይቆመ ወስተፍነጠ ኃጥኣን ዘዳይኑ እግዚአብሔር ሰንበቱ ወይኮምን ከመፅ እንተትክል ናው ማዕዘማ ይዘበቆነ ንሱ እቲ ቅዱስ ሰብቲ ናይ እግዚአብሔር ሰብ በቲ መንገዲ ናይ ኃጥኣን ዘይመላለስ ወይ ድማ ንኩሉ ሕማቅ ደበሮ ናይ ኩሉ ሕማቅ ደበረ ፈንቲኑ ናብ እግዚአብሔር በቲ ናይ እግዚአብሔር ሕጊ ኣብ ዝኸደሉ እዋናት ንሱ ከምንታይ ይኸውን ልክዕ ወይ ይኸውን ከመፅ እንተትክል ናው ማዕዘማ ይዘበቆነ ንሱ ከምንታይ ይኸውን ከምቲ ሽባኻ ኣብ መሓዝ ወይ ድማ ኣብ ዕሙቕ ዝበለ ቦታ ዝተኸልካያ ሽባኻ ይመስል ቆፅላኒ ይትነገፍ ኩሉ ግዜ ፍሬያዊ ገዚያ ሃገር እንታይ ትኸውን ትፅብቕ ትምዕብል ፍሬያውን ትህብ ወቆፅላውን ይትነገፍ ቆፅላ ድማ ኩሉ ግዜ ካብ ኣይርግፍን እዩ ይብለና ነብዩ እግዚአብሔር ዳዊት ኣነ ንስኻትኩም ምሳሌ ናታ ኢና ካገረፍቲያ ኣበይቲ ከተኺላ ኣላ ኣብቲ ልሙዕ ሸኻ ተኺላ ንሳ ትዕንብብ ትበሪ ፅገናታ ድማ ብግቡእ ኣብ ፍሬ ይበፅሕ ቆፅላ ድማ ዘይነግፍ ኩሉ ሎ ግዜቱ ፍሬያ ብበፅያ በብግዜያትና ፍሬያት እቲ በብግዜያትና ፍሬ ወይ ድማ ምግቢ ዝበና መን ኢና ዓይንና ሃትኩምን እግዚአብሔር እዩ ንእግዚአብሔር ሙሉእ ልቡና ተኩልትና ከነይ እግዚአብሔር ይሓግዘና ኒቆዲሞስ ነዚ ኩሉ ነገራቱ ተጓዒዙ ልክዕ ነቲ ጉዕዞ ካብ ክርስቶስ ተማህሮ ፍቅሪ እግዚአብሔር ወይ ድማ ፍቅሪ እግዚአብሔር ተማሂሩ ውህዝነት ናይ ፀጋ ጉንበት ውህዝነት እግዚአብሔር ተማሂሩ ፍቅሪ እግዚአብሔር ኣብ ዝመሃረሉ ዝነበረ
ስለምንታይ ክማር ኪዶ ስለምንታይ አድሪዮ ስለምንታይ ደንዓ አድሪኒ ለነሱ ምክንያቱ ካብ እግዚአብሔር ልክ ከምትናይ ማርታ ልክ ከምትናይ ኒቆዲሞስ አሞዳታ እንታይ ገይሩ ዝኹሉ ተማሮ ዝኹሉ ትንተት ብፀገቦ እግዚአብሔር አሞዳታ አይሁን ቤት አለማት ኢየሱስ ክርስቶስ ኣብ መስቀል ሸክሮም ቆሎ ቆሎ ስጋ ናይ ጎይታ ልግሉ ስጋ ነዘን ዝቀበረልሱ አይኮና ንሱ ካብ የነት ዓልየት ነይሩ ካብ ፈሪሳውያን ካብቶም ዚኣመንት ነይሩ እግዚአብሔር ግን ልቡ ከፊትሉ እግዚአብሔር ግን በገር ተዛሪቡ አብና ወዳታ ጽልዕ ኮይኑ ይትረብ ሐቀኛ ሰብ ወይ ድማ ሐቀኛ ናይ ክርስቶስ ኮይኑ ኣብ ዝቀረበሉ ዋናት ግን ስጋ ናይ ጎይታ ካብ መቃብር ወሲዱ ካብ መስቀል አውሪዱ ኣብ መቃብር ብሰንዶናት ወይ ድማ ብቆዱ እሸቲ ገይሩ እዩ ክቐብር ትራዩ እዚ ናይ ኒቆዲሞስ ምሳሌ ልክ ናይ ክርስቶስ ምሳሌ ናይ ጎይታ ኣድማት ኢየሱስ ክርስቶስ ጽንዓት ምሳሌ እዩ ምክንያቱ ኒቆዲሞስ ካብቶም ፈላላትን ካብቶም ሕዋትን ካብቶም ፈሪሳውያንን ብለይቲ ናኸዲና ክርስቶስ ዝመሃር ነይሩ ናይቶም ጉዕዞ ናይቶም ፈሪሳውያን ናይቶም ምስኡ ዝነበሩን ምስኡ ዘሎ ደቂ ማሕበሩ ናይቶም ኣዩኒ ኣይገደሶም ጽኑዕ ኮይኑ ናብ ክርስቶስ ዝረበሩ እግዚአብሔር ከዓ ስሞም ዘንቲ ዕለታት መፅሓፍ ቅዱስ ወይ ድማ ነዘንቲ ዕለታት ቤተክርስቲያንና እናተነብን ገነዝዎ ለኢየሱስ ታይልድ ገነዝዎ ለኢየሱስ በሰንዱና ናበለ ኩሉ ጊዜ ቅዳሴ እንደደስ ከለና ስናይ መን ይፅዋዕ ስናይ መን ይፅዋዕ ናይ ኒቆዲሞስ ይፅዋዕ እዚ ናይ ምንታይ ምሳሌ ናይ ጽንዓት ምሳሌ ናይ ፍቅሪ እግዚአብሔር ምሳሌ ኣነ ንስናት ከውኒ እግዚአብሔር ኣምላኽ ናይ ጽንዓት ናይ ፍቅሪ ናይ ሓድነት ይግበረና ሰማዕና ድማ እግዚአብሔር ኣምላኽና ሕድረና ስለ ሰማዕኩኒ ንዓይ ንሓጢአተኛ ሓውኩም ወድኹም እግዚአብሔር ኣምላኽ ኣብ ዝሰምዕዎ ኣብ ትገብሮ ኩሉ ሰናይ ቃል እግዚአብሔር ፀሊሉ ዝማዕኩም كم حبيتها تمزج سنبت وسانا يكره أجيني تكاجي وسانا يتفون دلته وسانا دللا سوني كده يتفون الله أي سماعكم حمامات تفون الله حمامات زي ما لديو حمامنا إن الرجفلو حمامنا النفوسلو سامنتات سلزخني كلاتنا بدلنا كسرحنا كم نجراتنا أما تأتينا مس እግዚአብሔር حمامنا كدرجة እግዚአብሔር عجزنا كلهم تمتمطوا وسانا خشكم مسو كلنا كنا مزندينا تقدم حجي كاب إثيوبيا كاب إيرترا يمثليرو مزدور بكونات حجيجن كمس أي تخالن من كمس زحلة عمد كاب يكيا مسالي خبزي تايبان بلانكاشين تبع كاو بدلنا أنا وبدخل خلنا نشوفه نجارات تاريخهم كلنا نخلنا نقصعنا كوا حسكم تموتوا بيتكريستيان حضرة تبين مالتيو أبتي ناي مسجد روانكا كلنا بدل جلوانات تايخون لبس ويما منصف خولي مت منصف نايتي نصب جلوا عنا يشلوا وذترفه كلنا مسجدين حزنا وشيء ولا حزنا تلصقنا صب ويما حياة تايخون أبو تحلف عمتها تبدل على تأكيد يشونيو وجبت واحد مالتي سلازي مسجدنا عندنا عن مسجد يا عجزنا كاركرين كاني كاركرين كلنا بدرنا سبورت جبنا نوزع وترسيان كم ساعة شدش جنبنا حمتنا ساعة 3 ساعة 4 ساعات حنقول ساعة 3 نمز ألترناتيفا تشمل لنا من رجال لنا من رجال سلازي أبو ترانسبورت خن مسجد يا عجزنا كمان نروح قبري تقضي كم ساعة لين كلنا نعرف قبري مسافة زيادة حجزنا عقد واتساب نايم بيت بسيرنا سيدي الله قدر من ذكر هو أي كاركون نايوي حولا كلتا قبري سنسرعات نروح بلد حدو الربعة نروح يدخون دلو مسلني ساعة عصرت الحصل كايدي ساعة عصرت حمد دلو سول زبونة غادينا نحن مسجد الحصل مالتي قلبا كميتي دبعين ونصطف ساعة عصرت مرتين كلها نعطب زيادة لنا عبتنا بيت كريستياننا أو سيدي الله ولا نعرف قبرهم الساتف هي اللي حجزنا
كوها زوانزي نايفغر وانيمو حديتات حوات أبوتات كلاتنا من حدنا نايغريتها سوات نخون حدرا سب من حدو تبالعو من حدو خاصة زروحنا قريبون سسرو زغني أب بيت كريستيان وصاروا نبي كريستيان حساب ترايك نكون كنكيل كم جلنا هذا كهن نايبس تايب سمعين زغرب أول 40 شهر عملت بحضار نيرو كاو فاتحو وبعد ذلك نيرمو حجيتا صبيت وزح حما بزعو تزارو نيران او فابيلو نامسيهم تايلومو ساس بزح بزعو حما تزارو نسخاس انتاي كين كاخا دي تزارب تزاربن دي تزاربن لقلق مقابلين كمل أصلي عبد خونا بصحفة وصحفة وزماس ميديا ريو دسمي نحضر لنا زياجة العملاق نعباتكم مسكين سمعنا دمان وبارك عنا بركتان رديتان من أملاك ورغتون رديتون على سالم سلاسي أي فرينا وزياجة العملاقنا بسلام بقدسنا وسلام قال محلونا بسلام بقدسنا فقري وبرهانه وصانه كم دما برهانه سلام سحنا أو نزل سمايات